ከመይ ቀኒኹም? ስም ኣምላኽና ዝተመስገነ ይኹን። ኣነ ኣብ ዘመን ህይወተይ ኩሉ ሳዕ ዘሐጉሰኒ ሓደ ነገር ኣሎ። ኣነ ዘይጠቅም ክነሰይሲ እዚ ኣዝዩ ክቡር ዝኾነ ቃል ንምግልጋል ዕጫ በፂሕኒ። ንነፍሲ ወከፍና ማለት እዩ። ቀደም መጽሓፍ ቅዱስ ክትሕዞሲ ኣዝዩ ዘፍርህ እዩ ዝበሃል ነይሩ፣ ምሽ ሓቂ? ከምኡ ኢና ተማሂርና መስለኒ። ብርግጽ ከኣ ከምኡ እዩ። ግን ከኣ ኣምላኽ ብኸምኡ ብጸጉኡሲ ክእለት ሂብና። ካብቲ ብህይወተይ ዝበጽሓኒ ዓበይቲ ዕጫታት እንታይ ኣሎ? ዕጫ እዩ። ጻዕሪ ኣይኮነን። ዕጫ እዩ። ስለዚ እንታይ ኣሎ ኢልኩም ተሓቲትኩምኒ፣ ናይ ቃል ኣምላኽ ኣገልጋሊ ናይ ምዃን ዕጫ ስለ ዝበጽሓትኒ ንኣምላኽ የመስግኖ። ብኡ ኸኣ ንኣምላኽ ክብሪ ይኹኖ። ኣሜን። ሎምዓንቲ ቃል ኣምላኽ ሓቢርና ክንርኢ ኢና። ቅድሚ ግን እስኪ ሓደ ሕቶ ክሓተኩም። ሎምዓንቲ ቃል እግዚኣብሄርሲ ኣምላኽ ክዛረበኒ ተዳልየ መጽየ ኣለኹ ዝብል ሰብ ኢድ ክርኢ ይደሊ። ጽቡቕ፣ ጎይታ ይባርኽኩም። ከምዚ ገይረ ክሓተኩም፣ ማለት ጽቡቕ ገይረ ክሓተኩም ምእንቲ። ዘመንና እውን ኩላህና ስለ ንፈልጦ፣ ኣብ ቤተ ክርስቲያንና ሓደ ነቢ ሎምዓንቲ ክንዕድም ኢና። ስለዚ፣ ከምዚ ዝበለ ነቢ ናብ ቤተ ክርስቲያንና ክመጽእ እዩ ተባሂልና፣ እንድሕር ተነጊርና፣ ኣምላኽ ክዛረበና ንደሊ ኢና። ሓቀይ? ከምኣ ዓይነት ዘይኮነትሲ፣ ካብኣ ብትበልጽ እኳ፣ ወይ ደሓን ከምኣ ክብለኩም፣ ከምኣ ዓይነት እግዚኣብሄርሲ ንልበይ ክዛረበኒ እዩ። እዚ ሎምዓንቲ ጥራይ ክንብሎ ዘለና ዘይኮነ፣ ኩሉ ሳዕ ክንብሎ ዘለና እዩ። ብሓቂ ማለት እዩ። ኣነ ናይ ሓቂ እግዚኣብሄርሲ ክዛረበኒ እዩ እየ መጽየ እትብሉ እስኪ ኢዳኩም ክርኢ እደሊ። ጎይታ ይባርኽኩም። ኢድ እኳ ቀኒሰን እንዴ? ሓቂ ምዝራብካ ጽቡቕ እዩ። ጎይታ ይባርኽኩም። ካብ ዘለና ክትስእ ኢና እሞ ቃል ኣምላኽ ክንንብብ ኢና። ንምንታይ እዚ ሕቶ ሓቲተኩም? ኣብ ዘመንና ብዙሕ ብዙሕ ቴዎሪስ ተማሂርና ኢና፣ ሓቂ? ኣብ ቤት ትምህርቲ ክኸውን ይኽእል፣ ኣብ መንገድና ክኸውን ይኽእል። ብዙሕ ቴዎሪስ ወይ ከዓ ስነ ሓሳባት ተማሂርና ኢና። ገሊኣቶም ይሰርሑ፣ ገሊኣቶም ከዓ ይሰርሑ። ናይ እግዚኣብሔር ቃል ሓቂ ግን ኩሉ ሳዕ እዩ ዝሰርሕ። ስለ ዝኾነ ድማ ብእምነት ነዚ ቃል ሎሚ ክንሰምዖ ኢና። ኣምላኽ ከዓ ኣብ ህይወትና ተኣምር ክገብር እዩ። ከምኡ ኣሚንና ቃል እግዚኣብሔር ክነንብብ ኢና። ኩላና ነንብቦ፣ ኣብ ቀዳማይ ጴጥሮስ ኢና ክነንብብ። ቀዳማይ ጴጥሮስ ምዕራፍ 1 ካብ 18 ኣትሒዘ ከንብብ እየ። ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር፣ ብጠፋኢ ነገር፣ ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኹም ተጋህደ። ልዑል ፊደል እያ ዘለኹ። ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር፣ ብጠፋኢ ነገር፣ ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም። ንጸሊ። ኣባተይ ዝሓተትኩኹም ሕቶ ቀሊል ሕቶ ኣይኮነን። ኾንካ ሓቲትካና እንተኢልኩምኒ መልሲ ኣለኒ። ሎሚ ሰብ መጽሓፍ ቅዱስ ኣብ ገዝኡ ከፊቱ እግዚኣብሔር ክዛረበኒ እዩ ዝብል ውሒዱ ስለ ዘሎ፣ ኣብ ቤት እግዚኣብሔር ክንመጽእ እንከለና ኣምላኽ በቲ ዘይሕሱ ቃሉ፣ ብመንፈስ ቅዱስ ከኣ ዝተጻሕፈ ቃሉ ገይሩ ክዛረበኒ እዩ ዝብል እምነት ዝጎድለና ይመስለኒ። እዚኣ ደፊረ እየ ዝነግረኩም። ብትንቢት ዘገልግል ሓው ኣብ ማእከልና ክመጽእ እዩ ተተባሂሉ ግን ኩሉ ሰብ ዘለዎ ቅንኣትን ድሌትን ኣየ ከምኡ እንተዝኸውን ነዚ ዘይሕሱ ቃል። ኩሉ ሳዕ ክዛረብ ዝኽእል ፍሬሽ ዝኾነ ቃል ዘለዎ እዚ ዘይሕሱ ናይ እግዚኣብሔር ቃል እዩ። ኣሕዋተይ፣ ልብኹም እስኪ ፈትሹ በዚ መዓልቲ እዚ። ኣምላኽ ክዛረበኒ እዩ ኣሎ ሎም መዓልቲ። ካበይ? ካብ ቃሉ። ዘይሕሱ፣ ምምርማር ዘየድልዮ፣ ሓቂ። ሓቂ ድዩ ተዛሪቡ ኣይኮነን፣ ክፍጸም ድዩ ኣይፍጸምን ዘይበሃሎ እሙንን ትኹልን ቃል። ሃሌሉያ። ሰማይን ምድርን ኣባታቶም ዘሎ ኩሉ ዝፈጠርካ፣ መጀመርታ ይኹን መወዳእታ ዘይብልካ፣ ሓቀኛን ዓብን ዝኾንካ እግዚኣብሔር ኣምላኽና፣ ብጎይታ ብየሱስ ስም ነመስግነካ ኣለና። እግዚኣብሔር ኣምላኽና፣ እቲ ዝደንቀናሲ ሰብ ዝበሃል ክትፈጥር እንከለኻ፣ ናብቲ ንስኻ ዘለኻዮ ክብሪ ከተእትዎ ምእንቲ፣ እግዚኣብሔር ነዚ ዓብዪ ዝኾነ ክብረት ስለ ዝፈጠርካና ነመስግነካ ኣለና። ነቲ ኣቦና ኣዳምን እቶም ቀደም ዝነበሩ ወለድናን ብዝገበርዎ ሓጢኣት ግን፣ እግዚኣብሔር፣ ካብዚ ክብሪ እዚ እኳ ጠፊእና እንተነበርና፣ በቲ ወራሲ ኩሉ ዝኾነ ዓለም ከኣ ዝፈጠረ ወድኻ ጌርካ ግን ናብዚ ክብሪ እዚ ደጊምካ ስለ ዘእተኻና ነመስግነካ ኣለና። ኣሜን። እግዚኣብሔር ኣምላኽ፣ በቦና ኣዳምሲ ጠፊእና ኔርና። በቲ ናይ መወዳእታ ኣዳም ዝኾነ ክርስቶስ የሱስ ወድኻ ግና፣ በቲ ኩሉ ምእዛዙን ኣብ ቅድሜኻ ዘርኣዮ ተኣዛዝነትን፣ በቲ ዝኸፈሎ ዕዳን መስዋእትን፣ በቲ ምእንቲ ሓጢኣትና ዝኸፈሎ ወርቂ ዘይኮነ፣ ብሩር ዘይኮነ፣ ናይ ገዛእ ርእሱ ደም ምዕዳግና፣ ኦ ኣምላኽ፣ ተመሊስና ናብዚ ክብሪ እዚ ስለ ዝኣተና ነመስግነካ። ኣቦየ፣ ከማኻ ዝበለ ኣምላኽን ኣቦን ዝቐርበልና ስለ ዘየለ፣ ክብሪ ኩሉ ንዓኻ ንበይንኻ ጥራይ ይኹን። ሕጂ ኸኣ እግዚኣብሔር ንቕዱስ ቃል ካብ ማእከልና ክትገልጾ ንጽሊ ኣለና። ኣምላኽ ብተኣምር፣ ብታሪኽ፣ በቲ ሕያዋይ ኢድካ ነዚ ኣብ ቅድሜና ዘሎ ቅዱስ ዝኾነ ጽሑፍ ኣብ ኢድና ሂብካና ኣለኻ። ብቋንቋና ተተርጒሙ መጺእና ኣሎ። ቅዱስ እግዚኣብሔር ኣምላኽና ንዕኡ ኣንቢብና ክንርድኦ፣ ብኡ ኸኣ ህይወት ክንረክብ፣ ሰሚዕና ክንኣምኖ፣ ብኡ እምነትና ክዓቢ፣ እግዚኣብሔር ስለ ዝገበርካና ነመስግነካ ኣለና። ንጽሊ ኸኣ ኣለና። እዛ ምሸት እዚኣ ድማ ንስኻ ክትዛረበና፣ በይንኻ እግዚኣብሔር ኣምላኽና ተዛራቢ ክትከውን፣ ሓቀኛ ዝኾነ፣ እሙን ዝኾነ ቃልካ ኣብ ህይወትና ኣትዩ ክፈጥር፣ ክተክል፣ እግዚኣብሔር ኣምላኸይ፣ ንብዙሓትና ሕቶታትና ክምልሰልና፣ ንብዙሓትና፣ እግዚኣብሔር ኣምላኸይ፣ ንምስሊ ወድኻ የሱስ ክርስቶስ ክሳዕ ዘምስለና ኣባና ሪፋይን ክገብረልና ከጽርየና በዚ ምሸት እዚ ይጽሊ ኣለኹ። ቅዱስ እግዚኣብሔር ኣምላኽና፣ ቃልካ ከም ዝኽእል ንኣምኖ ኢና እሞ ስምካ ይባረኽ። ንጽሊ ኸኣ ኣለና በዚ ሰዓት እዚ ኣብ ሽግርን ኣብ ጸበባን ኣብ ድኻምን ኣብ ሓዘንን ንዘለዉ ኩሎም እግዚኣብሔር ኣምላኸይ ወገናትና ንስኻ ክትበጽሖም ንጽሊ። ብሕልፊ እግዚኣብሔር ኣምላኽ ኣብ ሃገርና ኣብ ኤርትራ ብምኽንያት ወንጌል መከራ ዝጸግቡ ዘለዉ፣ ኣታ እግዚኣብሔር ኣምላኽና፣ እታ ኣብ እምነቶም ምጽንዖም ንዓና ዓባይ ዝኾነት ኣብ እምነት ምጽናዕ ኮይናትና እያ እሞ እግዚኣብሔር ብመስዋእቶም ዝምህሩና ዘለዉ ኣስተምህሮ እናረኣኻ እግዚኣብሔር ኣምላኸይ ካብቲ ንሕና ክንልምነካ ንላዕሊ ጸጋ ክተብዝሓሎም፣ ክትባርኾም፣ ኣምላኸይ ክትክሕሶም ብየሱስ ስም እጽሊ ኣለኹ። ኣሜን። ስለ ክርስቶስ የሱስ ኢሎም መከራ ዝጸግቡ ዘለዉ እግዚኣብሔር ኩላቶም ኣብ ውሽጢ ሃገር ይኹን ኣብ ወጻኢ ኩላቶም እግዚኣብሔር ክትዝክሮም ደጊመ ይጽሊ። ኣምላኽና፣ ንሕናስ እኳ እግዚኣብሔር ኣምላኸይ ብብርቱዕ ቁርን ሃሩርን እናበልና እግዚኣብሔር ኣምላኸይ እነማርጸሉ ቦታን ካልእን እግዚኣብሔር ኣምላኽ ሂብካና። ንሳቶም ግን ኣምላኽ ዘላቶም ሓንቲ ኦፕሽን እያ። ኣብታ ዘለዋ ዝሕልቲ መሬት እግዚኣብሔር ኣምላኸይ ንስኻ ክትበጽሖም፣ ካብቲ ንሕና ክንሓስቦ እንኽእል ንላዕሊ ክትገብረሎም ይጽሊ ኣለኹ። ዘለውዎ ስፍራታት ከምቲ ናይ ኣቦታትና ህዝቅኤልን ከምኡውን ናይ ሃዋርያ ዮሃንስን ክትገብረሎም፣ ናይ ምግላጽ እግዚኣብሔር ኣምላኸይ ቦታ ክትገብረሎም ይጽሊ ኣለኹ። ስለ ትኽእል የመስግነካ። ኩሉም ብኩሉም ኩነና ብስም ጎይታ የሱስ ኣሜን። እግዚኣብሔር ኣምላኽና ዝተመስገነ ይኹን። ሎማዓንቲ ዘካፍለኩም ናይ መጽሓፍ ቅዱስ ክፍሊ ካብ መጽሓፍ ሩት እዩ ክኸውን። ኣብ ብሉይ ኪዳንና ካብ ዘሎ ናይ ዛንታ መጽሓፍ ተባሂሉ ካብ ዝፍለጥ መጽሓፍ እዩ። ኣብዚ መጽሓፍ እዚ ብዙሕ ዝኾኑ መንፈሳዊ ሓቅታት ንመሃረሉ መጽሓፍ እዩ። ካብቶም ኣብቱ ተጻሒፎም ዘለዉ መንፈሳዊ ሓቅታት ድማ ገለ ገለ ሎማዓንቲ ክንርኢ ኢና። ብሕልፊ ከኣኒ እዚ መጽሓፍ እዚ ከኣኒ ከምተን ኩላተን ወይ መብዛሕትአን ናይ ብሉይ ኪዳን መጽሓፍቲ ስለ ጎይታና የሱስ ክርስቶስ ዝገብረልና ዓብዪ ዝኾነ ስራሕ ከኣኒ ብምልክት ከኣ ዝተዛረበና መጽሓፍ እዩ ማለት እዩ። ስለዚ ንሱ እውን ክንሪኦ ኢና። እዚ መጽሓፍ እዚ ኣብ ሓንቲ ናይ እስራኤል ቤተሰብ ዝተፈጸመ መጽሓፍ ምዃኑ ኩላትና ንፈልጥ ኢና። ሓንቲ ቤተሰብ፣ እሳ ድማ ኣብ ይሁዳ ኣብ ቤትልሄም እትነብር ዝነበረት ቤተሰብ እያ። ንሳ ከመይ ዓይነት ህይወት ከም ዝነበራ፣ እንታይ ዓይነት ሽግር ከም ዝገጠማ፣ ብኡ ከኣኒ እግዚኣብሔር ከኣኒ ኣብዛ ቤተሰብ እዚኣ እንታይ ዓይነት ጣልቃ ከም ዝኣተወ ከኣኒ እትነግር መጽሓፍ እያ። ኣርባዕተ ምዕራፍ እዩ ዘለዋ፣ ከምቲ ኩላትና ንፈልጦ፣ ሓጻር መጽሓፍ እያ። ግን ከኣኒ ኣዝዩ ሃብታም ዝኾነ ናይ እግዚኣብሔር ሓሳብን ምኽርን ዘለዋ ከኣ መጽሓፍ እያ። ስለዚ እዛ መጽሓፍ እዚኣ ንምርዳእ ክትጥዕመና፣ ምዕራፍ 1 ቁጽሪ 1 እንድሕር ደኣ ርኢና፣ ኮነ ድማ ይብል፣ በቲ መሳፍንቲ ዝገዝኡሉ ዝነበረ ዘመን ኣብቲ ሃገር ጥሜት ኮነ። ሓደ ሰብኣይ ምስ ሰበይቱን ክልተ ደቁን ካብ ቤትልሄም ይሁዳ ኣብ ምድሪ ሞኣብ ክቕመጥ ከደ ኢላ እያ ትጅምር ማለት እዩ። ስለዚ ኣብ ቤትልሄም ይሁዳ ጥሜት ኮይኑ፣ እዚ ዘመን እዚ ድማ እንታይ ዓይነት ዘመን እዩ ነይሩ? እቲ ሓፈሻዊ ኩነታቱ ብሕልፊ እንድሕር ደኣ ርኢናዮ፣ እግዚኣብሔር ኣምላኽ ብነቢ ሙሴ ካብ ግብፂ ምስ ኣውፅኦም፣ እሞ ኸዓ ብመሪሕነት እያሱ ነቲ ክወርስዎ ዘለዎ ውርሻ ምስ ወረሱ፣ እስራኤላውያን ከም ህዝቢ ስትሮንግ ወይ ድማ በርቲዖም ዝኸድሉ ዘመን ኣዝዩ ሒደት ግዜ እዩ። ሕልፊ ብድሕሪኡ እንሪኦ ናይ መሳፍንቲ ዘመን፣ እሞ ኸዓ መሳፍንቲ ዘመን ማለት ከኣ እስራኤላውያን ከምቲ እግዚኣብሔር ኣምላኽ ዝሓሰበሎም ከም ዘይከዱ፣ እኳ ደኣ ኣንጻር ቃል እግዚኣብሔርን ኣንጻር እቲ እግዚኣብሔር ዝሃቦም ምኽርን ከም ዝኸዱ፣ ክፉእ ዘመን ከም ዝነበረ ንእስራኤላውያን ንርኢ ኢና ማለት እዩ። መጽሓፍ መሳፍንቲ ነዚ ጽቡቕ ገይሩ እዩ ዝነግረና። እምበኣር እዛ ቤተሰብ እዚኣ ኣብዚ መጽሓፍ መሳፍንቲ ዝገልጸልና ዓይነት ህይወት ዝነበረት ሓንቲ ቤተሰብ እያ ማለት እዩ። ወይ ከዓ መጽሓፍ ሩት ኣብ ከምኡ እዋን እያ እቲ ኩነታታ ንዑ እያ ትገልጽ ማለት እዩ። ጸሓፊ ናይ መጽሓፍ መሳፍንቲ ብርግጽ መን ምዃኑ እኳ ተዘይተፈልጠ፣ መብዛሕትኦም ዝህብዎ ግምታት ክህሉ ይኽእል እዩ። ግን እቲ ጸሓፊ ኣብ መወዳእታ እንታይ ኢልና? በቲ ዘመን እቲ ኣብ እስራኤል ንጉስ ኣይነበረን እሞ፣ ነፍሲ ወከፍ እቲ ቅኑዕ ኮይኑ እተራእዮ ይገብር ነበረ ኢልና። ስለዚ እስራኤላውያን ኣብ ከምዚ እዋን እንከለዉ እዩ እዛ መጽሓፍ ሩት ተባሂላ ዘላ መጽሓፍ ወይ ከዓ ኣብዛ መጽሓፍ እዚኣ ተጠቒሶም ዘለዉ ቤተሰብ ንረኽቦም። ስለዚ እዛ ቤተሰብ እዚኣ ከምቲ ኣቐዲመ ዝበልክዎ እስራኤል ከም ህዝቢ እቲ ፖለቲካዊ ዝኾነ ብእግዚኣብሔር መሪሕነት፣ እቲ ኣምላኽ መራሒኦም፣ ኣምላኽ ንጉሶም ኮይኑ ክኸይድ፣ ንሳቶም ድማ ሓድነት ሒዞም፣ ንዕኦም ጥራይ ዘይኮነ፣ ነቶም ኣብ ከባቢኦም ዘለዉ ህዝቢ ድማ ናይ እግዚኣብሔር ዕቤትን ከኣልነትን ክእውጁ። ሓቀይ፣ እስራኤል እኮ ኣብ ብሉይ ኪዳን ናይ እግዚኣብሔር ዕቤት ነቲ ኣብ ከባቢ ዘሎ ክትእውጅ ዝተላእኸት ሓንቲ ማሕበር እያ ማለት እዩ። እስራኤል ግን ከም ህዝቢ ነዛ ሚሽን እዚኣ፣ ነዛ ተልእኾ እዚኣ ኣይፈጸምዋን። ካልእ ዝኾነ መንገዲ ክኸዱ ኢና ንርኢ። መጽሓፍ መሳፍንቲ ከኣ ከመይ ኢሎም ከም ዝኸዱ ይነግረና። ስለዚ ኣብዚ ከምዚ ዝጽበያ ዝነበረ ማሕበር እስራኤል እንከላ፣ እሞ ከኣኒ ሰብ ከኣ ኣብ ክንዲ ነቲ እግዚኣብሔር ብነቢ ሙሴ ገይሩ ዝሃቦም መጽሓፍቲ ብሉይ፣ መጽሓፍቲ ኦሪት እንብሎ፣ ብእኡ ክንዲ ዝምርሑ፣ ኣብ ኣዒንቶም ቅኑዕ ኮይኑ ዝተራእዮም። ቅኑዕ እኮ ኣይኮነን፣ ንዓኻስ ቅኑዕ ኮይኑ ዝረኣየካ ማለት እዩ። ሓቂ እሱ ይገብሩ ከም ዝነበሩ ንርዳእ ማለት እዩ። እምበኣር ኣብ ከምዚ ግዜ እያ እዛ መጽሓፍ እዚኣ ተጻሒፋ ኢና ንብል ዘለና። ስለዚ ኣብቲ መጽሓፍ እንታይ ኢና ንረክብ? ክልተ ቤተሰብ፣ ሓደ ቤተሰብ፣ እሱ ከኣኒ ናይ ኤሊሜሌክ ዝተባህለ ሰብኣይን ሰበይቱ ኸኣ ናእሚ፣ ክልቲኣቶም እዚኣቶም ክልተ ደቆም ሒዞም ናብ ሞኣብ ከይዶም ማለት እዩ። ንምንታይ ኣብ ሞኣብ ከይዶም እንድሕር ኢልና፣ እቲ ጽሑፍ ከም ዝነግረና ኣብቲ ሃገር እንታይ ኮይኑ? ጥሜት ኮይኑ። ጥሜት ምስ ኮነ፣ ኣብዚ ጥሜት እዚ ንሳቶም ክበልዕዎ ዘለዎም መግቢ ስለ ዘለዎም፣ ገዛእ ርእሶምን ቤተሰቦምን ከድሕኑ ከኣ ስለ ዘለዎም፣ ነታ ሃገር ሓዲጎም ናብ ሞኣብ ከይዶም ማለት እዩ። ምናልባት፣ እስራኤላውያን ኣብ ሽም ኣጸቢቖም ይግደሱ ከኣ ስለ ዝነበሩ፣ ናይዞም ክልተ ሰባት ሽሞም፣ ድሕር ደኣ ፈቲሽናዮ፣ ምስቲ ዝኸድዎ ዓይነት ኣካይዳ ኣዝዩ ዝጻረር እዩ ነይሩ ማለት እዩ። ኤሊሜሌክ ማለትን ናእሚ ማለትን ድሕር ደኣ ርኢናዮ፣ ኣብቲ እግዚኣብሔር ኣምላኽ ኣብ ማእከል ህዝቦም ንእግዚኣብሔር ኣምላኾም ተጸብዮም ክነብሩ ኣብ ዝጽበዮም ዝነበረ ግዜ ናብ ካልእ ምኻዶም ሽሞም ኣይገልጾን እዩ ማለት እዩ። ኤሊሜሌክ እንታይ ማለት እዩ? ብዙሓት ካብዚ ካብ እስራኤል ዝመጻኹም ስለ ዘለኹምና እቲ ትርጉም ክትሕግዙና ትኽእሉ ኢኹም ማለት እዩ። ኤል ማለት እንታይ ማለት እዩ? ኣምላኽ ማለት እዩ። መለኽ ማለት ድማ መላኺ፣ ንጉስ ማለት እዩ። ስለዚ እግዚኣብሔር ወይ ከዓ ኣምላኽ ንጉስ እዩ ማለት እዩ ኤሊሜሌክ። ስለዚ እዛ ቤተሰብ እዚኣ እንታይ እያ ትብል ማለት እዩ? ኤሊሜሌክ፣ ኤሊሜሌክ ኢልካ ክትፅውዖ ከለኻ ሲ ኣምላኽ ንጉስ እዩ ኢኻ ትብል ዘለኻ ማለት እዩ። ብሕልፊ ኣብ እስራኤላውያን ሽም ማለት ዓቢ ትርጉም እዩ ዘለዎ። ኦኬ? ንኣብነት ናተይ ሽም ሰሎሞን ማለት፣ ሰሎሞን እያ። ትርጉማ እንታይ እያ? ሰላም ማለት እዩ። ኦኬ? ኣብ ሕብረተሰብና ብዙሕ እኳ ከምኡ ነውፅእ እንተኾንና፣ ሓደ ሓደ ግዜ ግን ዝወፅእ ሽም ኣንጻር እዩ። ኦኬ? ሓደ መዕገርገሪ ሰብ ሰሎሞን ትብሎ ማለት እዩ። ኣነ እኳ ከምኡ ይኾንኩ፣ ግን፣ ከምኡ ትብሎ ማለት እዩ። ሓቂ ኸዓ ብንእሽቶ ከሎ እንታይ ከም ዝኸውን ስለ ዘይትፈልጥ ማለት እዩ። ኣብ እስራኤላውያን ግን ከምኡ ዓይነት ገለገሊኣቶም ሽማቶም ከመይ ተረፈሲ ትንቢት እዩ ክፍተሽ እንከሎ ማለት ትንቢት እዩ። ስለዚ እዛ ቤተሰብ እዚኣ እንታይ ኢላ እያ ትኣምን ማለት እዩ? እግዚኣብሔር ንጉሰይ እዩ። ካብ ዝገርመኩም ኣበይ እዮም ዝቕመጡ ነይሮም? ቤትልሄም እዮም ዝቕመጡ፣ ቤትልሄም እዮም ዝቕመጡ። ቤትልሄም ማለት ድማ ቤት እንጀራ ማለት፣ ለኸም ማለት እንጀራ እዩ። ሓቀይ ከምኡ ድዩ? እንጀራ ማለት እዩ። ስለዚ ኣብ ቤት እንጀራ ከዓ እዮም ዝቕመጡ። እዞም ሰባት እዚኣቶም ግን ካብ ቤት እንጌራ ወፂኦም ናብ ይኸዱ ዶ ማለት እዩ? ናብ ሞኣብ። ጥሜት ኣሎ ዶ? ወሎ። ርግፅ ጥሜት ኣሎ። ጥሜት እንድሕር ሃልዩ ድማ ናብቲ ጥሜት ዘይብሉ፣ ናብቲ ፅጋብ ዘለዎ ቦታ ኢኻ ትኸይድ። ሓቂ እዩ። ግን እግዚኣብሔር ኣምላኽ ምሳታቶም ከም ዘሎ እምነት ዝሰኣኑ ክኾኑ ይኽእሉ እዮም እዞም ሰባት እዚኣቶም። ከመይ ኢልካ ትፈልጥ ተይልኩምኒ? ኣብኡ ዝተረፉ ሰባት ነይሮም ዶ? ብዛዕባኦም ከመይ ኢሎም ሳስቴን ከም ዝገበሩ ዝተጻሕፈልና ነገር እኳ እንተዘይሃለወ፣ ዝተረፉ ሰባት ግን ነይሮም። መጽሓፍ ምሳሌ እንታይ ዝብል? ኣብ እግዚኣብሔር ኣምላኽ ተጸጋዕ ድዩ ዝብል? ሓቂ ተወከል። ንሱ ኸዓ እንታይ ይገብረካን እዩ? ኣየሕፍረካን። ብእግዚኣብሔር ኣምላኽ እንድሕር ደኣ ትጽጋዕ ትእመን ኮንካ፣ ብሕልፊ እዚኣቶም ከም ህዝቢ ነዚ እግዚኣብሔር ይፈልጥዎ እዮም። ነቲ ናይ መዓልታዊ ቀለቦም ከይተረፈ ዝምግቦም ኣምላኽ ምዃኑ ይፈልጡ እዮም ማለት እዩ። ስለዚ ካብ ቤት እንጀራ ናብ ሞኣብ ከይዶም። እንጀራ ገዲፎምሲ፣ እንጀራ ኣይነበረን ርግጽ እዩ፣ ግን ኣብኡ ንእግዚኣብሔር ተዓጊስካ ምጽባይ ከም ዘሎ፣ እግዚኣብሔር ከኣ ከም ዝበጽሕ እዛ እምነት እዚኣ ስለ ዘይነበረቶም እዞም ሰባት እዚኣቶም ሓዲጎማ ከይዶም። ምናልባት ንደሓር ስለ ዝሕግዘና እውን ናእሚ ኸዓ እንታይ ማለት እዩ? ጥዕምቲ ምቅርቲ ማለት እዩ። ሓቀይ? ፕሊዛንት፣ ጽብቕቲ፣ ጥዕምቲ ማለት እዩ። እዛ ሰብ እዚኣ ድማ ከይዳ። እምበኣር እዛ ቤተሰብ እዚኣ ክትከይድ ከላ ብሕልፊ ስለ ናእሚ እንድዩ ገሊሉ ንሪኦ ኣብዚ መጽሓፍ፣ ምኽንያቱ ኤሊሜሌክ ኣቐዲሙ ወይ ከዓ ቀልጢፉ ስለ ዝሞተ። እዛ ናእሚ ትበሃል ሰበይቲ፣ ከምቲ ዝበልናዮ ዓዳ ዓዲ እንታይ ትብል ማለት እዩ? ስለዚ ናብ ሞኣብ እንድሕር ከይዳሲ እንታይ እያ ትብል ማለት እዩ? ኣነ ካብ ዓዲ እንጀራ እየ መፅየ እያ ትብል ማለት እዩ። ኣበይ ዓዲ ክተኢሎማሲ ዓዲ እንጀራ ትብል። ዋ፣ እንታይ ደኣ እሞ ዓዲ እንጀራ እናበልክሲ እንጀራ የለን ከዓ ትብልና? ፓራዶክስ ይኸውን ማለት እዩ። እቲ ተልእኾኦም ከዓ እስራኤላውያን ኣቐዲመ እንታይ ኢለኩም ዘለኹ? ኣብቲ ጽጋብ ዘይብሉ፣ ኣብቲ ጥሜት ዘለዎሲ እግዚኣብሔር ኣምላኽ እንታይ ይገብረና እዩ? ይቕልበና እዩ ኢሎም ከኣኒ ክእውጁ፣ ክሰብኩ ከኣኒ ተልእኾ ከኣ ተዋሂብዎም እዩ። ስለዚ ነዚ ተልእኾ እዚ፣ እዛ ቤተሰብ እዚኣ ከም ቤተሰብ ከማንሲ ነዚ ተልእኾ እዚ ወይ ከኣ ኣንጻር እዚ ተልእኾ እዚ እያ ትኸይድ ዘላ። ኩላትና እቲ ታሪክ ስለ ንፈልጦ ናብቲ ዝርዝሩ ይኣቱን እየ፣ ግን እዛ ሰበይቲ ናእሚ ትበሃል። ኪዳን ኣምላኽ ዘለዋ እያ። እግዚኣብሔር ኣምላኽ ከም ህዝቢ ምሳታቶም ኪዳን ኣትዩ ስለ ዝነበረ። ህይወታ ድማ ከምቲ ዝበልናዮ ካብ ኣምላኽ ዝተላዕለ ብእግዚኣብሔር ምቁር ዝኾነ ጽቡቕ ዝኾነ ህይወት ነይርዋ እዩ። ካልእ ብጣዕሚ ጽቡቕ ቤተሰብ ከኣ ነይርዋ እዩ። ሓቂ ሰብኣይ ነይርዋ፣ ክንደይ ደቂ ከኣ ነይሮማ? ክልተ ደቂ ከኣ ነይሮም። እዚኣቶም ከኣ ነይሮማ እዮም። ቤተሰብ ነይርዋ እዩ ንኣብነት። ናብ ሞኣብ ምስ ከደት ግን ኩላትና ከም ንፈልጦ እቶም ክልተ ደቃ ክልተ ንእስቲ ኣትዮም። ኣብቲ ኣጸሓሕፉ ቅድም፣ ኤሊሜሌክ ዝሞተ እዩ ዝመስል፣ ከምኡ እውን ክኸውን ይኽእል እዩ። ኤሊሜሌክ ሞይቱ ክልተ ደቂ እትዮም፣ ክልተ ደቃ፣ ክልተ ኣንስቲ እትዮም፣ ክልተ ኣንስቲ ምስ ኣእተዉ 10 ዓመት ብሓደ ተቐሚጦም፣ ግን ከኣ ኣይወለዱን። ደሓር ከኣ ንሳቶም እንታይ ኮይኖም? ሞይቶም። ስለዚ ኣብ ከምዚ ዓይነት ሽግር እንከላ፣ ትጽቢታን እቲ ዝገጠማን ነገር እንድሕር ደኣ ኣወዳዲርናዮ፣ ንሳ ክትጸግብ፣ ክትሕጎስ፣ ምስ ቤተሰባ ደስታ ክኾነላ፣ እዚ ኩሉ ክኾነላ ከይዳ ክነሳስ፣ ኣብኡ ግን እንታይ ገጢምዋ? ብርግጽ ጥሜት ኣይገጠማን ክኸውን ይኽእል እዩ፣ ግን ሰብኣያ ሞይትዋ፣ ክልተ ደቃ ሞይቶማ። ህይወታ ብጓሂ ተጎዲኡ፣ ኣዝያ ሓዘን ብሓዘን ኮይና ማለት እዩ። ከም ሰበይቲ እንድሕር ደኣ ርኢናያ፣ ምናልባት ክልተ ደቂ ነይሮማ፣ ክልተ ደቃ ድማ ካልኦት ደቂ ክወልዱ ከኣ ትደሊ ነይራ እያ። ሓቀይ? ብዙሕ ግዜ፣ ሓደ ሓደ ሰባት ከምዚ፣ ደቆምሲ ካልኦት ደቂ ምስ ወለዱ ዝሕጎስዎ ሓጎስ ርኢኹም ኣለኹም? ግራንድፓ ኮይነ፣ ግራንድማ ኮይነ ይብሉኻ ማለት እዩ። ሕጂ ከምዚ ኣነ ዝብሎ ዘለኹ ኣይኮኑን። ብጣዕሚ እዮም ዝሕጎሱ። ከምቲ ንሕና ምስ ወለድና ዝተሓጎስናዮ፣ ንሳቶም ከኣኒ፣ ኣባሓጎን ዓባይን ምስ ኮኑ ከኣ እንታይ ይኾኑ? ይሕጎሱ። እዛ ሰበይቲ እዚኣ ከኣ ከምኡ ድሌት ኣለዋ። ሓቀይ? ኣይረኸበትን ግን። ክልተ ደቃ ሞይቶማ ኢልና። ካብቲ ዘገርም ድማ፣ ቁጽሪ 12፣ ምዕራፍ 1 ቁጽሪ 12 እንድሕር ርኢና፣ ነተን ክልተ ኣንስቲ ደቃ ካብ ክትዛረበን እንከላ እንታይ ኢላተን? ደቀየ፣ ሰብኣይ ከእቶ ኣሪገ እሞ፣ ኪዳ ደኣ ተመለሳ። ተስፋ ኣለኒ እኳ እንተዝብልሲ፣ ኣነ ሎሚ ለይቲ ሰብኣይ እንተዝእቶ፣ ኣወዳት ከኣ እንተዝወልድ ኢላ ማለት እዩ። ተስፋ ከኣ እንታይ የብለይን ኢላ? ፍጹም የብለይን። ሕጂ ረኣይዎ፣ እታ ብዙሕ ተስፋ ነይርዋ ካብ ምድሪ ሞኣብ ዝወጸት ሰበይቲ፣ ሕጂ ግን ኣብ ምንታይ ኣትያ? ኣብ ኣዝዩ ተስፋ ዘቑርጽ። ፈጺማ ተስፋ ዝቖረጸት ሰበይቲ ኮይና። ባዕላ ድማ ቁጽሪ 13 ከኣ እንታይ ኢላ? ንሳቶም ክሳዕ ዝዓብዩ ዶ ክትጸንሓ ኢኽን? ምእንቲ እዚኸ ሰብኣይ ከይኣተኽን ዶ ክትነብራ ኢኽን? ምስ በለትን፣ ኣይፋልክን ደቀየ፣ ኢድ እግዚኣብሄር ኣባይ ወጺኣ እያ እሞ፣ ካብ ንኣኻትክንሲ ኣዝዩ ንኣይ ይመርር በለትን። ብጣዕሚ ሓያል ዘረባ እያ ተዛሪባ። ኣምላኽሲ ኢዱ ፍጹም ካባይ ተላዒላ እያ። ድሕሪ ሕጂሲ እግዚኣብሄርሲ ንዓይ ሰብ ክገብረኒ ማለት ፍጹም ሕልሚ እዩ ዓይነት ዘረባ እያ ትዛረብ ዘላ። ከም ሰባት ክንሪኦ ከለና ድማ ከምኡ እዩ። ሓቀይ? ኣነ እዛ ዛንታ እዚኣ ካብዚኣ ንነይ መላኣያ እንተትብሉኒ፣ ጽሒፍካ ወዳእያ እንተትብሉኒ ነይርኩም፣ እዛ ሰበይቲ እዚኣ ብሓዘንን ብጓህን፣ ቆሲላ ሞይታ ኢለ ምወዳእክዋ ነይረ። ኣብ ኣዒንቲ ሰብ እዛ ሰበይቲ እዚኣ ከምኡ እያ ትመስል ዘላ። ኢድ እግዚኣብሔር ካባይ እንታይ ኮይና ኢላ? ወፂኣ። ኖ ሆፕ፣ በቃ። ድሕሪ ሕጂ ሲ ተስፋ ዝበሃል የብለይ። ተስፋ ዝበሃል የብለይ። ክገርመኩም፣ እዛ እንጀራ ደልያ ዝመጸት ሰበይቲ ኩሉ መከራ ኸኣ ስለ ዝገጠማ፣ ናብ ዓዳ ክትምለስ እንከላስ፣ ሽማ ኸኣ ክትቅይሮ ኸኣ ደልያ እሳ ማለት እዩ። ሓቂ? ሽምኪ መን እዩ እንተተባሂላስ፣ ኣነ፣ ዋ፣ ጥዕምቲ ትብል ማለት እዩ። ምቅርቲ እየ ትብል ማለት እዩ። ሓደ ሓደ ግዜ ናይ ገለ ገለ ሰባት ሽም የመክን እዩ። ንምንታይ የመክን መሲልኩም? ተቐዲመ ዝበልኩኹም ትርጉም ስለ ዘለዎ፣ ሓቂ? ኣነ እኮ ሽመይ ከምዚ እዩ ትብል ማለት እዩ። እዛ ሰበይቲ እዚኣ ከምኡ እያ ትብል ነይራ። ኣነ ሽመይ ምቅርቲ እየ፣ ህይወተይ ምቁር እዩ። እግዚኣብሔር ኣምላኸይ እዩ፣ ኪዳን ዘለኒ ሰብ እየ፣ ኣምላኽ ዝባረኸኒ ሰብ እየ እያ ትብል ነይራ። ቀደም እውን እኮ ሽምኪ ምቁር እዩ ከዓ ይብሉዋ ኮኑ ሰባት ማለት እዩ። ኣዝያ ፕሊዛንት ዝኾነ፣ ጥዑም ዝኾነ ህይወት ዝነበራ ሰበይቲ እያ። ደሓር ግን ናብ ዓዳ ምስ ተመለሰትሲ፣ "ኦ፣ ምቅርቲ መጽያ" ክብልዋ ከለዉሲ፣ "ኖ፣ ኖ፣ ኖ። ዶንት ሰይ፣ በቃ ድሕሪ ሕጂ ከምዚኣ ከይትብላ። ኣነ ፍጹም ምቅርቲ ኣይኮንኩን፣ ጥዕምቲ ኣይኮንኩን፣ ናእኒ ኣይኮንኩን።" እንታይ ኣነ ኢላትም? ማራ እየ። ህይወተይ መሪሩ እዩ። ስለዚ ማራ ደኣ በላ። ሽመይ ክገልጸኒ እንድሕር ደኣ ትደልያ ኮንክን፣ ነቲ ንሽመይ ዝገልጽ ሽም ሃባ። ንሱ ከኣ መራር እዩ፣ ማራ እዩ፣ ወይ ከኣ ኣብ ህይወተይ መረር ህይወት ዝገጠመኒ እየ፣ ህይወተይ ብምረት ዝተመልአት ሰብ እየ ኢልክን ደኣ ጸውዓኒ ኢላቶ። ጥርሓን ባዶን ኮይና ተመሊሳ። ኣሕዋተይ፣ ከምዚ ዓይነት ህይወት እንተ ዝገጥመና ነይሩ፣ ምናልባት ብተወሰነ መልክዑ ክገጥመና ይኽእል እዩ፣ ወይ ገጢምና ክኸውን ይኽእል እዩ። ግን ከምዚ እዛ ሰበይቲ እዚኣ ዝገጠማ ህይወት ገጢምና እንተትኾንሲ፣ ከመይ ምተሰማዕኩም? ከነንብቦ ዘለና፣ ምኽንያቱ ናይ እግዚኣብሔር ዓብዪ ዝኾነ ኢድ ክርድኣና እንድሕር ደኣ ኮይኑ። እቲ ቀዳማይ ታሪኽ ናይዛ ሰበይቲ እዚኣ ከምዚ ይመስል። ናይ ጥሜት፣ ሓቀይ፣ ናይ ሞት፣ መኻንነት፣ ሰብኣይካ ምስኣን፣ ሓዘን፣ እዚታት ኩሉ ዝተመልአ ሰበይቲ እያ። እዛ ሰበይቲ እዚኣ እንድሕር ደኣ ርኢኻያሲ፣ ኣብ እንግሊዝኛ ሓደ ቃል እዩ፣ ትራጀዲ ትብል ማለት። "Oh, this is tragedy" ኢልካ፣ በቃ ዛንታ ናይ ሓንቲ፣ እንታይ ኢና ንብሎ፣ ዘሰቅቕ ኢልካ ኢኻ ትውድኦ ማለት። ኣምላኽ ኣብ ህይወትካ ክኣቱ ከሎ ግን ታሪኽካ ይቕይር። ክብሪ ንጎይታ ይኹን። እቲ ካልኣይ ገጽ ናይዛ ሰበይቲ እዚኣ እንድሕር ደኣ ርኢናዮ፣ ኣብ ምዕራፍ 2 እንድዩ ዝጅምር። ኣብ ምዕራፍ 2 ክንጅምሮ እንከለና፣ እዛ ሰበይቲ እዚኣ፣ ንእሽተይ ተስፋ ዝረኸበት ትመስል። ምኽንያቱ ናብ ሓደ ቦኣዝ ዝተባህለ ወራሲ ዝኾነ፣ እሞ ከኣ ሩት ኣብኡ ከይዳ ከም ዝቐደመት ምስ ፈለጠት፣ ንእሽተይ ተስፋ ዝረኸበት ትመስል ማለት እዩ። ቁሩብሲ ክወርሰና ዝኽእል ኣሎ ኢላ ትመስል ማለት እዩ። ዛንታ እዚ ቤተሰብ እዚ ከምዚ ዓንተወይ ዝበልኩኹም፣ ዛንታ ኣምላኽ ከኣ ስለ ዝኾነ፣ እግዚኣብሔር ኣምላኽ ኣብዚ ቤተሰብ እዚ ከመይ ኢሉ ከም ዝኣተወ፣ ዝገልጸልና ስለ ዝኾነ፣ እቲ ቀዳማይ እንሪኦ ኣብዛ ቤተሰብ እዚኣ፣ ደሓን ዝኾነ ነገር ኣትዩ እንብሎ፣ እዘን ኣንስቲ እዚኣተን ክልቲኤን ምስ ተመለሳ፣ እቲ ታሪኽ ኩላትኩም ስለ ትፈልጥዎ፣ ናይ ሩት ውሳኔ ኩላትና ነድንቖ ውሳኔ እዩ፣ ሓቂ? ሩት እኮ ክትምለስ እንከላስ እንታይ ተስፋ ነይሩ? ነጊራታ እኮ እያ። ድሕሪ ሕጂ ተስፋ ከይትጽበዪ። ኣነ ኣምላኽ ኣቦታተይ ዝሃበና ተስፋ ኣሎ። ንሱ ኸኣ እንታይ እዩ? ምናልባት ሓደ ሰብኣይ እንተተመሪዑ እሞኒ ሰበይቱ ኸኣ፣ ከይወለደ ኸኣኒ እንተሞተ፣ ሓዋ እንታይ ይግበራ? ይውረሳ። ስለዚ ካብኡ ዘርኢ ከተትርፊ ትኽእሊ ኢኺ። ኣነ ግን ተመሊሰ ግን ኣብኡ ንሕና ክንሓርስ ኣይንኽእል ኢና፣ መሬት ክህልወና ይኽእል እዩ፣ ግን ሓሪስና ከነእቱ ይንኽእል ኢና። ስለዚ ኢንካም ዝበሃል የብልናን። ንስኺ ከይትምርዓዊ ድማ ኣነ እንታይ የብለይን ኢላታ? ውሉድ የብለይን ኢላታ። ከማን ኦልሞስት ተስፋ የለን ዓይነት እያ ትመስል። ምኽንያቱ ሞኣባዊት ከኣ ስለ ዝኾነት፣ እስራኤላውያን ደሓር ክንሪኦ ኢና። እስራኤላውያን ከኣ ካብ ኣህዛብ ኣይትመርዓዉ ተባሂሎም ስለ ዝነበሩ፣ እዚ ከኣ ኣባታቶም ነውሪ ስለ ዝነበረ፣ ድሕር ተመሊስክን እውን እስኺ ሞኣባዊት እዮም ኣይቅበሉኽን እዮም ዝዓይነቱ እውን ይመስል። ተስፋ እውን የብልክን ክኸውን ይኽእል። ስለዚ ፕሊስ ካብ ሕጂ ተመለሳ ኢላታ። ኖ ኢላ ሩት። ኖ ክትብል እንከላ ግን ሽግር የለን፣ እግዚኣብሔር ኣምላኽ፣ ክህበና እዩ ዓይነት ነገር እውን ኣይኮነን። ኖ፣ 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 ኖ። ጥራይ ኣምላኽ ግን ንዓይ እንታይ ክኾነኒ እዩ? በቃ እዚኣ፣ this is ንዓይ ድሕሪ ረኺበ እኽልቲ እያ ዓይነት ኢላ። ኣምላኽ እቲ ሰማይን ምድርን ኣባታቶም ዘሎ ኩሉ ዝፈጠረ፣ ኩሉ ዝገዝእን ዘመሓድርን ዘሎ፣ ብዛዕባኡ ከኣ ኣብቶም ዝሓለፉ መጽሓፍቲ ተጻሒፉሉ ዘሎ፣ ንሱ ንብዙሓት ነገስታት ዘህደመ ኣምላኽሲ፣ ኣምላኸይ ክኾነኒሲ፣ እዛ ዕጫ እዚኣ እንድሕር ተበጺሓትኒ ከማስ ትኣኽለኒ እያ ዝዓይነቱ ይመስል ናይ ሩት ዘረባ። ስዒባታ ኸኣ ክትምለስ እንከላ፣ ኣሕዋተይ፣ ምናልባት እቲ ጸሓፋይ፣ እቲ ቶን ከምኡ ዝጸሓፎ ይመስለኒ። ናእሊ ካብ ዝተዛረቦ፣ ንሳ ድማ እቲ ጻውዕንሲ ናብ ቤትልሄም ምስ ኣተዋ ብዘላ እታ ኸማ ብዛዕባ እንተ በዓለት ኢላሲ፣ እተን ኣንስቲ ኸኣ እዚኣስ እምበርዶ ናእሚ እያ? እምበርዶ ናእሚ እያ? ንዓይ ሓደ ትርጉም እዩ ዝህበኒ። ማለትሲ ናእሚ መጺኣ ከምዚ ናይ ሓጎስ ኣይኮነን። እምበርዶ ናእሚ እያሲ ከምዚ፣ ኣብ ገጻ እውን ዝተቐየረ ነገር ይመስለኒ። ሰብ ብጓሂ ብዙሕ ገጹ ይቕየር እውን ስለ ዝኾነ። ወይ ዕድመ ድያ ወሲኻ 10 ዓመትን ካብኡ ንላዕሊ ድያ ገይራ፣ ግን እምበርዶ ናእሚኣ ኣዝያሲ ዝተቐየረት ዓይነት ይመስል ማለት እዩ። እግዚኣብሔር ኣምላኽ ግን እምበርዶ ዝብል ታሪኽ ዝቕይር ኣምላኽ እዩ። እዚ መጽሓፍ እዚ ኣሕዋተይ እሱ እዩ ዝምህረና። እምበኣር እቲ ካልኣይ ገጽ ናይዚ ህይወት እዚ፣ እዘን ኣንስቲ እዚኣተን መዓስ እየን ተመሊሰን እንድሕር ደኣ ኢልና፣ ኣብቲ መጀመርያ ወቕቲ ወይ ግዜ ናይ ሕርሻ ዝኣትወሉ ሓቂ ናይ ዓጺድ ግዜ እዩ መጺኡ። እግዚኣብሔር ኣምላኽ ብምኽሩ ዘይጋገ ኣምላኽ ስለ ዝኾነ፣ እቲ ኣመጻጽኣን ከማን ትኽክል ኣመጻጽኣ እዩ ነይሩ ማለት እዩ። መጺኤን ከይጠምያ ምእንትሲ እግዚኣብሔር ኣምላኽ በታ ትኽክል ግዜ እንታይ ገይርወን? መሪሕወን። ተመሊሰን ከኣ መጺኤን። ኣብዚ መጽሓፍ እዚ ከም ኣብቲ ምዕራፍ እቲ ከም እንሪኦ፣ ቦኣዝ ብዙሕ ምሕረት ገይሩላ። ኣበይ ትፈልጡ ዲኹም፣ ሓደ ሓደ ግዜ እግዚኣብሔር ኩሉ ነገር ምስ ተዓጸወናሲ፣ ናይ እግዚኣብሔር ገጽሲ ኣብ ገጽ ሰባት ንሪኦ። ታሪኽና ከምኡ ዶ ኣይኮነን ትብል? እንታይ ማለተይ መሲልኩም? ኩሉ ነገር ዕጽውጽው ምስ በለናሲ፣ ገለ ሰባትሲ ነቲ ናይ እግዚኣብሔር ምሕረት ዝመስል ነገር እንታይ ይገብሩና? የርእዩና። በታ ሽግርና ይመጹና። ኣጆኻ ኣነ ኣለኹልካ ይብሉና። ክብሪ ንጎይታ ይኹን። እግዚኣብሔር እዩ ዝገብሮ እዚ። ስለዚ ነዚ ሰብኣይ እዚ ኸዓ ከምኡ ገይሩ፣ እዚኣ መን እያ ኢሉ ቦኣዝ ምስ ሓተተ ብዛዕባ እዚኣ እኮ እታ ሞኣባዊት እያ ምስ በለስ፣ ዋእ፣ እታ ክትገብር ደኣኒ ኣብ ግራተይ ኣትያ እኮ ኢሉ ክብል እኮ ይኽእል ነይሩ። ምኽንያቱ እሳ ሞኣባዊት እያ። ካብ ፍንፉን ዓሌት እያ። ብእስራኤላውያን፣ ብኣገላልጻ ናይ እስራኤላውያን። ንሱ ግን ከምኡ ይበለ፣ ከይትትንክፎ፣ ፕሮቴክሽን። ኣምላኽ ከኣ ፕሮቴክት ክገብር ዝኽእል ኣምላኽ እዩ፣ ዝሕልወካ ኣምላኽ እዩ። ሰብ ከኣ እዩ ዝኽእል። ሰብ እዩ ዝልእኽ። ስለዚ ፕሮቴክት ግበርዋ እዩ። ከማን ከም ድሌታ ትቕረብ ኢልዋ። ኩላትና መጽሓፍ ቅዱስና ዘንበብና ሰባት ስለ ዝኾንና፣ ብዛዕባ እዚ ብዙሕ ኣይብለኩምን እየ። ግን ቀሪብ ማለት ኣብ እስራኤላውያን እንታይ ማለት እዩ ተይልና፣ ግራት ከእትዉ እንከለዉ ዝተርፍ ኣሎ ሓቀይ? ኣብቲ ምዕጻድ ግዜ። እቲ ዝተርፍ እግዚኣብሔር ንእስራኤላውያን ዝሃቦ ትእዛዝ እዩ። እቲ ዝተርፍ ከይኣርይዎ፣ ከይቀርምዎ ማለት እዩ፣ ከይኣርይዎ። ንምንታይ? እቲ ዝተረፈስ ንመን ክኸውን? ንድኻታት ምእንቲ ክኸውን፣ ነቶም ኣታዊ ዘይብሎም ምእንቲ ክኸውን። ኣምላኽና ይገርመኩም፣ ብዛዕባ ኣታዊኻ እውን ዝግደስ ኣምላኽ እዩ። ኣሕዋተይ፣ ሎማዓንቲ ኣነ እንታይ ክምህረኩም መሲልኩም? እግዚኣብሔር ኣምላኽ ስለ ኩሉ ነገርና ዝግደስን ዝሓልን ኣምላኽ እዩ። ኩሉ ነገርና። ገለ ገሊኡ እንታይ ይመስለና መሲልኩም? ስለ ንኽእሎ፣ ስለ ዘለና፣ ስለ ንፈልጦ፣ ስለ ዝተምሃርና፣ ስለ ምኩራትን ገለን ዝኾንናሲ፣ ኖ ፕሮብለም፣ ካብዚ ንልዮ እኮ እግዚኣብሔር ንዓይ ዘድልየኒ ኣይመስለንን ዓይነት ንብል ኢና፣ ብኣፍና ንብል ኢና። ገለ ገለ ግዜ ግን ተግባራትና ከምኡ ይብል። ኣምላኽ ግን እታ ዝደቐቐት ነገር ከይተረፈ ከማን፣ ኣብ ጸሎት ዳኒ ሓው ንዓንተይ ከምኡ ይጽልየልና ነይሩ፣ ሓቂ? ንኣዕዋፍ ሰማይ መን ድዩ ዝቕልበን? መን እዩ ዝቕልበን? እግዚኣብሔር። ኣምላኽ እዩ ዝቕልበን። ኣይትፍርሕዋ፣ ኣምላኽ እዩ ዝቕልበን። እግዚኣብሔር እዩ ዝቕልበን። ኣዕዋፍ ሰማይ እኳ ዝቐለበ እኳ እያ ትብል እታ ጽሑፍ። ብዛዕባና ደኣ ክንደይ ኢና? ክብሪ ንጎይታ ይኹን። ኣሜን። ስለዚ ኣምላኽና ዝሓሊ ኣምላኽ፣ ፕሮቫይድ ዝገብር ኣምላኽ እዩ። ኣሜን። ካብዚ ከምኡ ኢና ንብል። ስለዚ፣ እዛ ሰበይቲ እዚኣ ምስ መጸት፣ ኣብኡ ምስ ወዓለት፣ ኣብቲ ግራት ምስ ኮነት፣ ካብ ቦኣዝ እንታይ ረኺባ ንብል ኣለና? ሓለዋ ረኺባ። ደሓር በታ ቀዳመይቲ መዓልቲ ተሸኪማቶ ዝኸደት እትዋት ክንደይ ነይሩ? ክንደይ ኤፋ እዩ ዝብል? ሓደ ኤፋ ዝኣክል ስገም ድማ ኾነ ይብል። ክንደይ እዚ ኤፋ? ናይ እስራኤላውያን ናይ መዕቀኒ ዩኒት እዩ። ግን፣ ክሪኦ ከንብቦ ከለኹ ከባቢ 30 ፓውንድ እዮም ዝብልዎ። ነገሩ፣ ናይ ፓውንድ ሰባት ኣይኮናን። ገሊኹም እኳ ለሚድኩሞ ትኾኑ ኢኹም፣ ግን ካብ 13፣ 14 ኪሎ ግራም እዩ ዝኸውን ማለት እዩ። ሓንቲ መዓልቲ ሲ ቀሪባ፣ ቀሪባ፣ ቀሪባስ ክንደይ ሒዛ ኣትያ ኣብ ገዛ? ሕሰብዎ እሞ፣ ክትምለስ ከላ እኮ ሽግር የለን፣ ቀሪቡ እኮ ኣሎ። ብኡ ክንናበር ኢላ እኮ፣ ሓማታ እኮ ተስፋ ሃበታ። ኖ ሆፕ እያ ኢላታ። ተስፋ ዝበሃል የለን። ሓንቲ ፍረ ስርናይ ኣይትረኽብን ኢኺ። ስለዚ ኬድኪ ተመርዒኺ ሓዳር ግበሪ እያ ኢላታ። ንኽልቲኤን ኣንስቲ ደቃ ከምኣ ኢላታ። ኣነ ክኸይድ እየ፣ ዕድለይ ክርኢ እየ ዝዓይነቱ እዩ። እግዚኣብሔር ኣምላኽ ግን በታ ቀዳመይቲ ግዜኣ እንታይ ሂብዋ ነዛ ሰበይቲ? 14 ኪሎ ግራም ሂብዋ። ናይ ክንደይ መዓልቲ መግቢ ወይ ገለ ኣይፈልጥን፣ ግን እግዚኣብሔር ኣምላኽ ከምዚ ክገብር ዝኽእል ኣምላኽ እዩ። ክብሪ ንኣምላኽ ይኹን። ኣሜን። ኣጋጣሚ ኮይኑ ግን እዚ ሰብኣይ እዚ ከኣ ወራሲ እዩ። ኣርባዕተ ምዕራፍ ስለ ዝኾነ እዚ መጽሓፍ እዚ ባዕልኹም ኣንብብዎ። ኣብ ገዛ ከድኩም ኣንብብዎ። እዚ ዝብሎ ዘለኹ፣ ኣብኡ ኣሎ ኩሉ ማለት እዩ። ቦኣዝ ምሕረት ኣርእይዋ። ካብ 9 ክሳዕ 13 ድሕሪ ኣንቢብናዮ፣ ደጊሙ እሱ እዩ ዝብለና። እንታይ እዩ ዝብል? ናብቲ ዝዓጽድዎ ግራት ረኣዩ እሞ፣ ደድሕሪኦም ሰዓቢ። ነቶም ግዙኣተይሲ ከይትንክኺ ኣዚዘ ዶ ኣይኮንኩን? ምስ ጸማእኪ ድማ ናብቲ ዕትሮታት ኬድኪ ካብቲ እቶም ግዙኣት ዝቐድሕዎ ስተዪ በላ። ሽዑ ንሳ ብገጻ ናብ ምድሪ ተደፊኣ ሰገደትሉ። ኣነ ወሰንተኛ ክነሰይሲ፣ እቲ ኣብዚ ረኣይዎ፣ እሳ ንባዕላ ዘለዋ ፊሊንግ። ኣነ እንታይ እየ ኢላ ትሓስብ? ወሰንተኛ እየ። ደኒና እያ ትኸይድ። ኣነ ወሰንተኛ ክነሰይሲ፣ ንኣይ ክትፈልጠኒ ብምንታይ ኣብ ቅድሜኻ ሞገስ ረኸብኩ? በለቶ። ቦኣዝ ድማ፣ እቲ ድሕሪ ሞት ሰብኣይኪ ንሓማትኪ ዝገበርክዮን ኣቦኽን ኣዴኽን ዝተወለድክላ ምድርን ከም ዝሓደግኪ፣ ቅድሚዚ ናብ ዘይትፈልጥዮ ህዝቢ ድማ ከም ዝመጻእኪ ኣጸቢቖም ነጊሮምኒ ኣለዉ። እግዚኣብሄር ከም ግብርኺ ይፍደኺ፣ ዓስብኺ ኸኣ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺእኪ ዘለኺ እግዚኣብሄር ኣምላኽ እስራኤል ምሉእ ይኹን ኢሉ መለሰ። ክብሪ ንጎይታ ይኹን። ኣሜን። እግዚኣብሄር ኣምላኽ ዝሓደገቶ ነገር ከማን ከይተረፈ ኣብቲ ዓዲ ኣሕሊፍላ ጸኒሑ። እንታይ ሓዲጋ ከም ዝመጸት። ስለዚ ንስኺ ዝገበርክዮ እኮ ቀሊል ኣይኮነን። እግዚኣብሔር ኣምላኽ ድማ ተጸጊዕክዮ እንዲኺ፣ ከምቲ ኣብ ትሕቲ ኣኽናፉ ክትኮኒ ተጸጊዕክዮ ዘለኺ፣ ንሱ፣ ይሃብኪ ኢልዋ። ቅዱሳን ኣሕዋተይ፣ እዚ ንናእሚ፣ ንሩት ዝተገብረላ፣ ካብ እግዚኣብሔር ዝተገብረላ ዓቢ ምሕረት እዩ። ከምቲ ዝበልክዎ ከኣ ኣጋጣሚ ኮይኑ፣ እዚ ሰብኣይ እዚ ከኣ ወራሲ እዩ። እዚ ቦኣዝ ዝተባህለ በጋጣሚ እያ ከይዳ። ከማን ኢልዋ፣ "ከይትኸዲ፣ ካብዚ ናብቲ ካልእ ግራት ኣይትኸዲ፣ እዚ ይኣኽለኪ እዩ። ኣብዚ ከም ድሌትኪ ቅረቢ" ኢልዋ ነይሩ ማለት እዩ። እምበኣር፣ እዚ ሰብኣይ እዚ ተበጃዊ እዩ ክንብሎ ከለና፣ ምዕራፍ 3 እንድሕር ደኣ ርኢና፣ እቲ ወራሲ ዝብል ብሉይ ኪዳንና ተመሊስና እንድሕር ደኣ ርኢናዮ፣ እዚ፣ ምእንቲ ክሕግዘና ሓደ ሓደ ጥቕስታት ከነንብብ ኢና። ኣብ እስራኤል ወራሲ እግዚኣብሔር ኣምላኽ ዝሃቦም ሕጊ ነይሩ። እንታይ እዩ ዝወርስ እንድሕር ደኣ ኢልና፣ ልክዕ ከምዚ ናይ ሩት፣ ናይ ሞኣብ፣ ሶሪ፣ ናይ ናእሚ ዝዓይነቱ ታሪኽ ንዘለዎም ሰባት እግዚኣብሔር ኣምላኽ ይሓልየሎም ስለ ዝኾነ፣ ከመይ ገይሮም ክናበሩ ከም ዘለዉ ኣምላኽ ኣቐዲሙ ብትእዛዛቱ ነጊርዎም ነይሩ፣ ንሙሴ ነጊርዎ ነይሩ። ስለዚ እንታይ እዩ ዝመስል? ምናልባት ኣብ ዘሌዋውያን ምዕራፍ 15 ቅልጥፍ ቅልጥፍ ኢለ ክልተ ጥቕስታት ከንብብ እየ እሞ፣ ንሳተን ጽቡቕ ገይረን ክሕግዛና እየን። ዘሌዋውያን 25፣ ብሓደ ኣለና ኢና፣ ምሽ? ካብ 25 ክሳዕ 28 ከምዚ ይብል። ሓውኻ እንተ ተሸገረ እሞ፣ ካብ ርስቱ ገለ እንተ ተሸጠ፣ እቲ ዝቐረቦ ዘመዱ መጺኡ ነቲ ሓዉ ዝሸጦ ይበጀዎ። ዝብጀዎ ዘመድ እንተ ዘይብሉ፣ ንሱ ግና ኢዱ እንተ መልኣሉ፣ ንምብጃው ዝኣክል እንተ ረኸበ፣ እተን እተሸጠለን ዓመታት ይቑጸር፣ እቲ ዝተረፎ ነቲ እተሻየጠ ሂቡ ናብ ርስቱ ይመለስ። ንመምለሲኡ ዝኣክል ኣብ ኢዱ እንተ ዘይተረኽበ ግና፣ እቲ እተሸጠ ክሳዕ ዓመት እልልታ ኣብ ኢድ ተሻያጣዩ ይጽናሕ። በታ ዓመት እልልታ ሓራ ይውጻእ፣ ንሱ ድማ ኣብ ርስቱ ይመለስ እዩ። ዘዳግም ምዕራፍ 25 እንድሕር ደኣ ኣንቢብና ድማ፣ ካብ 5 ከምዚ ይብለና፣ ኣሕዋተይ፣ ሶሪ፣ ኣሕዋት ብሓንሳእ እንተ ተቐመጡ እሞ፣ ሓዲኦም ውሉድ ዘይብሉ እንተ ሞተ፣ ሰበይቲ እቲ ዝሞተ ናብ ወጻኢ ጓና ኣይትተኣቶ። እቲ ሓሙታ ናብኣ ኣትዩ ንርእሱ ይውረሳ እሞ፣ ናይ ሓሙት ግቡእ ይፈጽመላ። ይኸውን ድማ፣ ስም እቲ ምዉት ሓዉ ካብ እስራኤል ምእንቲ ከይድምሰስ፣ እቲ ዝወለዶ፣ ሶሪ፣ ዝወለደቶ ቦኽሪ ብስሙ ይጸዋዕ። እቲ ሰብኣይ ንሰበይቲ ሓዉ ክወርሳ እንተ ዘይፈተወ፣ እታ ሰበይቲ ሓዉ ናብ ደገ ናብቶም ዓበይቲ ትደይብ። እዚ ሓሙተይ ስም ሓዉ ኣብ እስራኤል ከየቕውም ኣብዩ፣ እቲ ከም ሓሙት ዝግብኦ ክፍጽመለይ ኣይደለየን ድማ ትበሎ። ሽዑ እቶም ዓበይቲ ከተማኡ ናባታቶም ጸዊዖም ይዛረብዎ፣ ንሱ ኸኣ ክወርሳ ኣይፈቱን እየ ኢሉ እንተ ጸንዐ፣ እታ ሰበይቲ ሓዉ ድማ ኣብ ቅድሚ እቶም ዓበይቲ ናብኡ ቀሪባ፣ ሳእኑ ኣብ እግሩ ተውጽእ፣ ናብ ገጹ እውን ጡፍ ትበለሉ፣ ቤት ሓዉ ንዘይሰርሕ ሰብ ከምዚ ይግበሮ ኢላ ድማ ትምለስ። ስሙ ኸኣ ኣብ እስራኤል ቤት ፍቱሕ ሳእኑ ይበሃል። ስለዚ ንጹር እዩ። እዛ ሰበይቲ እዚኣ እግዚኣብሔር ኣምላኽ እዚ ትእዛዝ እዚ ዝሃቦም ንምንታይ እዩ? እቲ መሬት ክሽየጥ እኮ ይከኣል እዩ። ግን ካልእ ሰብ እንድሕር ደኣ ዓዲግዎ ኮይኑ፣ እቲ ዝዕድጎ ሰብ እሞ ካብ ዘርኢ ናይቲ ዋና እንድሕር ደይኮይኑ፣ ቀዳማይ ርስቲ ዝበሃል ይጠፍእ ኣሎ ማለት እዩ። ካልኣይ ድማ ዘርኢ ዝበሃል ይጠፍእ ኣሎ። ስለዚ እግዚኣብሔር ዝሃቦም ሕጊ እንታይ ነይሩ ማለት እዩ? እቲ መሬት ሓደ ከትርፍ ኣብ ዓድና ከምኡ ይበሃል ነይሩ። ሓደ ሰብ ድሕር ደኣኒ ከይወለደ ምዃኒ መሬት ከይብሉ ድሕር ደኣኒ ሞይቱ፣ ዋይ ውላድ ዘይብሉ እኳ ሞይቱ ይበሃል ማለት እዩ። ንእሽተይ እኳ ኣብዚ ዓዲ ዝወርሶ የብሉን ይበሃል ማለት እዩ። ሕጂ ብታሪኽ እንድሕር ደኣ ርኢኻ ከዓ ልክዕ ከምኡ እዩ። ንእስራኤላውያን ድማ ዘርኢ ኣዝዩ ዘገድሶም። ኣዝዩ ዘገድሶም። ስለዚ እዛ ሰብ እዚኣ ብኡ ጌራ ታሪኻ ክጠፍእ ይኽእል እዩ ማለት እዩ። ናእሚ ትበሃልሲ፣ ኤሊሜሌክ ዝበሃልሲ ከም ዘይነበረ ይኸውን። እስራኤላውያን ዘርኦም ይጽሕፉ ስለ ዝኾኑ፣ ኤሊሜሌክ ዝበሃል ውላድ ስለ ዘይህልዎ፣ ዘርኢ ናይ ኤሊሜሌክ ብኡ ገይሩ ይጠፍእ ማለት እዩ። እግዚኣብሔር ግን በቲ ሕያዋይ ዝኾነ ኣሰራርሕኡ እንታይ ገይሩ? እቲ መጀመርያ ሓዋ እንተተሳእነ ግን ቀረባ ዝኾነ ዘመን እንታይ ይገብር? ነቲ መሬት ይዕድጎ። እንተኽኢሉ ድማ ነታ ቤት እንታይ የትርፈላ? ዘርኢ የትርፈላ። እዚ እዩ እቲ ሓሳቡ ማለት እዩ። ስለዚ ኩላህና ከም ንፈልጦ ቦኣዝ ቀረባ ዘመድ እኳ እንተነበረ፣ ሩት እቲ ቀረባ ዘመድ ንሱ ምዃኑ፣ ወራሲ ኸኣ ምዃኑ ምስ ነገረቶ፣ ኣይ፣ ትኽክል እዩ፣ ኣነ ከምኡ ክገብር ይኽእል እየ ኢሉ፣ በቲ ንሳ ዝገበረቶ ዓብዪ ዝኾነ መስዋእቲ እናሓሰበ፣ ንእግዚኣብሔር ኣምላኽ ኣሚኑ ከምኡ ከም ዝገብር ነጊርዋ እዩ። ግን ቅድመይ ነቲ ናቶም ቤተሰብ እንታይ ዝገብር ኣሎ ኢልዋ? ዝቐርብ ስለ ዘሎ፣ እቲ ዝቐርብ ዘመድ ከኣ እንታይ ክገብር እዩ? ክወርሰኪ። ስለዚ ንሱ እንተዘይገይሩ ግን እግዚኣብሔር ኣምላኽ እዩ ምሒሉ፣ ኣነ ክወርሰኪ እየ ኢልዋ። ከምኡ ኸኣ ቦኣዝ ልክዕ ከምቲ ኣብ ዘዳግም ምዕራፍ 25 ዘንበብናዮ፣ ወጺኡ ነቲ ቀረባ ዝኾነ ዘመድ፣ ክሓቶ ከሎ ንርኢ። ስለዚ ኣብዚ መሬት ክዕድጉ፣ ካልኣይ ድማኒ ዘርኢ ከትርፉ ከኣኒ ይሕተቱ ነይሮም ማለት እዩ። ምዕራፍ 4 ካብ 1 ክሳዕ 12 እንድሕር ርኢናዮ፣ እቲ መጽሓፍ ከምኡ እዩ ዝምህረና ማለት እዩ። ቦኣዝ ድማ ናብ ደገ እታ ከተማ ደይቡ ኣብኣ ኮፍ በለ። እንሆ ኸኣ እቲ ቦኣዝ ብዛዕባኡ እተዛረበሉ ወራሲ ይሓልፍ ነበረ። ንእኡ ድማ፣ ኣታ መን ኢኻ? ኣግልስ እሞ ኣብዚ ተቐመጥ በሎ። ንሱ ኸኣ ኣግልስ ተቐመጠ። ቦኣዝ ድማ ካብ ዓበይቲ እታ ከተማ 10 ሰብኣይ ወሲዱ፣ ኣብዚ ተቐመጡ በሎም። ንሳቶም ከኣ ተቐመጡ። ሽዑ ነቲ ወራሲ፣ እዛ ካብ ምድሪ ሞኣብ እተመልሰት ናእሚ፣ ነቲ ክፍሊ ምድሪ ኤሊሜሌክ ሓውና ክትሸጦ ደልያ። ኣነ ድማ ኣብ ቅድሚ እዞም ተቐሚጦም ዘለዉን ኣብ ቅድሚ ዓበይቲ ህዝበይን ዓድጎ ኢለ ከስምዓካ ሓሰብኩ። ብጀካኻ ወራሲ የልቦን፣ ብድሕሬኻ ኸኣ ኣነ እየ እሞ፣ ትወርስ እንተ ኾንካ ውረስ፣ ዘይትወርስ እንተ ኾንካ ግና ክትፈልጥ ንኣይ ንገረኒ በሎ። እዚ ሕቶ እዚ ምስ ኣቕረበሉ፣ ቀሊል ይመስሎ፣ እወ ይወርስ እያ ነይራ መልሱ። ጽቡቕ፣ ምውራስካ ጽቡቕ እዩ፣ ግን ክትፈልጦ ዘለካ ነገር ኢልዎ። ቦኣዝ ድማ በቲ ነታ ግራት ኣብ ኢድ ናእሚ እትዕድገላ መዓልቲ፣ ስም እቲ ምዉት ኣብ ርስቱ ምእንቲ ከተቕውም ኢሉ፣ ካብ ሩት እታ ሞኣባዊት ሰበይቲ እቲ ምዉት ከኣ ክትዕድጋ ኢኻ በሎ። ነዚ ንመሬታ ምዕዳግ ጥራይ ከኣ ኣይኮነን። ካብኣ ንዓኣ ከኣ እንታይ ክትገብራ ኢኻ? ሕጂ ሕሰቡ። እቲ ሰብኣይ ዝመለሶ መልሲ እንታይ እዩ? እቲ ወራሲ ድማ ርስተይ ከየባላሹ ክወርሳ ኣይክእልን። ሓቂ እኮ እዩ። ትእዛዝ ኣምላኽ እዩ ዘኽብር ዘሎ። እዚ እግዚኣብሔር እኮ እዩ ባዕሉ ኢልዎ። ካልኦት እንታይ ኣይትግበሩ? ግን እግዚኣብሔር ኣምላኽ ከይዶም እግዚኣብሔር ኣምላኽ ዝኣምኑን ዝፈልጡን ሰባት ከምጽእሞ ምስ እግዚኣብሔር ኣምላኽ ከላልይዎም እኮ ተልእኾ እኮ ሂብዎም ነይሩ። እዛ ሰበይቲ እዚኣ እኮ በዚ ተልእኾ እዚ እኮኒ እስራኤላዊት እኮ ኮይና እያ ድሮ። ንዚ ኸኣ ይክእዘዝ ነይሩ። ግን ኣይደልን እየ ኢሉ ማለት እዩ። ኣይደልን እዩ። ካብቲ ዝገርመኩም፣ እቲ ኣብዚ ዘለዎ ሓደጋ ሽምካ ምብልሻው ዝብል ማለት እዩ። ካብ ሞኣባዊ ተመርዒኻ ዝብል፣ እዚ ብጣዕሚ ፈሪሑ። ካብ ሞኣባዊ ተወሊድካ። ስለዚ ነዛ ሽም እዚኣ ኢሉ እምቢ ከም ዝበለ ኩላትና ንፈልጦ ኢና ማለት እዩ። እዚ ብምግባሩ ኸዓ እሞ፣ ብድሕሪኡ ቀጺሉ ዘሎ ቦኣዝ እንታይ ይብል ማለት እዩ? እምበኣር ዘይትወርሳ ተኾንካ ኣነ ክወርሳ እየ። ስለዚ፣ እታ ኩላና ኣብዚ ከም እነንብባ እምቢ ምስ በለ እንታይ እዩ ተገይሩሉ? ቀደም ኣብ እስራኤል ኣብ ምውራስን ኣብ ለውጥን ኩሉ ነገር ምእንቲ ክጸንዕ ሰብ ሳእኑ ኣውጺኡ ነቲ ብጻዩ ክህቦ ልማድ ነበረ። እዚ ድማ ኣብ እስራኤል ምስክር ነበረ። ስለዚ እቲ ወራሲ እዚ ተባሂሉ፣ ቀረባ ተባሂሉ ዘሎ ኣሳእኑ ኣውጺኡ ንመን ሂብዎ ማለት እዩ? ንቦኣዝ። እዚ ከኣኒ ከም ምስክር፣ ከም ምልክት፣ ከም ኪዳን ይኸውን ማለት እዩ። እዚ ምስ ኮነ፣ እቲ ሰብኣይ እምበኣር እንታይ እዩ ገይሩ? ነታ ሰበይቲ ተመርዒዋ። ነታ ሰበይቲ ምስ ተመርዓዋ፣ ንሩት ምስ ተመርዓዋ፣ ወዲ ወሊዳ። ሓቀይ መጽሓፍ ቅዱስ ከምኡ እዩ ዝብለና። ወዲ ምስ ወለደት ድማ እግዚኣብሔር ኣምላኽ ናይዛ ቤተሰብ እዚኣ ታሪኽ ከመይ ገይሩ ከም ዝቐይሮ ሕጂ ክንርኢ ኢና ማለት እዩ። ከምቲ ቀዲምና ዝበልናዮ ኣዝያ ተስፋ ቆሪጻ ነይራ። ኣነ ድሕሪ ሕጂ ውሉድ ክህልወኒ ብፍጹም ዘይከኣል እዩ። ናእሚ ኢላ ነይራ ዶ? ፍጹም። ኣይ፣ ወላ እኳሲ ኢላ። ክወልድ እየ እኳ እንተዝብል። እሞ ናብ ሰብኣይ እንተዝኣቱ በዚ ምሸት እዚ ሲ፣ ንሱ እኳስ፣ ሕጂ እዚ ዘረባ እዚ እኮ እንታይ እዩ? ንሩት እዩ፣ ሓቀይ? ክትምለስ ምእንቲ እዩ። እምበር ከም ዘይትወልድ ትፈልጥ እያ። ስለዚ እቲ ተስፋ የለን ዝብል ዝነበረ ታሪኽ ናይዛ ቤተሰብ እዚኣ ብኸመይ ተቐይሩ ኢልኩም እንድሕር ደኣ ሓቲትኩምኒ፣ እግዚኣብሔር ኣምላኽ ብምሉእ ብምሉእ ቀይርዎ። ስለዚ እቲ ቀዳማይ እንታይ እዩ? ሩት ሰብኣይ ረኺባ። ሰብኣይ ዝህብ መን እዩ? ሰበይቲ ዝህብ ከ መን እዩ? እግዚኣብሔር እዩ። ሩት ሰብኣይ ረኺባ። ንሳ ንገዛእ ርእሳ ዝነበራ ስምዒት፣ "ኣነ መጻእተኛ እየ፣ ኣነ ወሰንተኛ እየ" እያ ትብል ነይራ። እግዚኣብሔር ኣምላኽ ግን ነታ ወሰንተኛ ዝሓሊ ኣምላኽ። ሽዑ ቦኣዝ ንሩት ወሰዳ፣ ንሳ እውን ሰበይቱ ኾነት። ናብኣ ኸኣ ኣተወ፣ እግዚኣብሄር ድማ ጥንሲ ሃባ፣ ወዲ እውን ወለደት። እተን ኣንስቲ ኸኣ ንናእሚ፣ "ሎሚ ወራሲ ዘይከልኣኪ እግዚኣብሄር ይባረኽ" በላ። ክብሪ ንስሙ ይኹን። ጥንሲ ዝሃባ እግዚኣብሄር፣ ውላድ ዝሃባ ኸኣ እግዚኣብሔር። እዚ ዘይንፈልጦ ኮይና ኢኻ ትነግረና ዘለና እንድሕር ኢልኩምኒ፣ ንፈልጦ እባ፣ ኩላህና ንፈልጦ ኢና። ግን ተዘከርኩኹም ከኣ ሽግር የብሉን ሓቂ? ከምኡ ድዩ? ሃዋርያ ጴጥሮስ ከምኡ ኢሉ ኣሎ። ነቲ ግሩህ ሓሳብኩም እንታይ ክገብሮ? ምእንቲ ከንቅሖ ኢሉ ጽሒፉ ኣሎ ማለት እዩ። እግዚኣብሔር ኣምላኽ ግን ዝህብ ኣምላኽ። ሓቂ እንድሕር ደኣ ኢልኩምኒ ካብ ገዛእ ርእሰይ ጀሚርካ ግን ገለ ገሊኡ ግን እግዚኣብሔር ዝህብ ኣይመስለናን። ሆነስትሊ፣ ንኽእሎ ብሕልፊ እግዚኣብሔር ዝህበና ኣይመስለናን። ነቲ ንኽእሎን ነቲ ንገብሮን ኣዚና ክንገብሮ፣ በቲ ዝለዓለ መለክዑ ክንገብሮ፣ ነፍሲ ወከፍና ይግብኣና እዩ። ክንገብሮ ከለና ግና እግዚኣብሔር ኣምላኽ ይገብር ምዃኑ ኣሚንና ኢና ንገብሮ። ውሉድ ውህበት እግዚኣብሔር እዩ ኢሉ ሓደ መጽሓፍ ቅዱስ። ኣብ ልዕሊኣ ግን እንታይ እያ ትብል? መዝሙር 127 እያ ትርከብ፣ ቁጽሪ 3። ልዕሊኣ ቀዳመይቲ እያ ትብል። እግዚኣብሔር ንቤት ተዘይሃነጻ ኣነ ከምዚ ገይረ እየ ዘንብባ ማለት። እግዚኣብሄርሲ ንቤት ተዘይሃነጻ፣ ሃነጽቲ ንኸንቱ ይደኽሙ ድሕሪ ኢሉ፣ ቁጽሪ 3 ከኣኒ፣ ውሉድ ውህበት እግዚኣብሄር እዮም ድሕሪ ኢሉሲ፣ ሰብኣይን ሰበይትን ብሓደ እንድሕር ደቂሶምሲ፣ እግዚኣብሄር ኣምላኽ ውሉድ እንተዘይሂብዎምሲ፣ ውሉድ ኣይረኽቡን እዮም። ከማን እያ ትርጉም ኮነት ኣይፈልጥን። ኮንቴክስቹዋሊ ግን ኣነ ከምኡ እየ ዝርዳእ ማለት እዩ። ኣምላኽ ውሉድ ተዘይሂቡ፣ ሰብኣይን ሰበይትን ብሓደ ስለ ዝደቀሱ ውሉድ ክርከብ ይኽእል እዩ ማለት ኣይኮነን። እንታይ ከም ዝብለኩም ዘለኹ፣ እግዚኣብሔር ኩሉ ንረኽቦ ነገር ማለት እዩ። መን እዩ ዝህበና? እግዚኣብሔር ሃባ። እዚ መጽሓፍ እዚ ድማ ከምኡ እዩ ዝብል ዘሎ። እግዚኣብሔር ውሉድ ሃባ። ነታ ሰበይቲ ከ እንታይ ሂብዋ? ንናእሚ ከ እንታይ ሂብዋ? ሎሚ ወራሲ ዘይከልኣኪ እግዚኣብሔር ይባረኽ። ስምክን ዝኽርክን ድሕሪ ሕጂ ክጸሓፍ። ሽም ኤሊሜሌክ፣ ዛንታ ኤሊሜሌክ ተወዲኡ ዝበሃል ዝነበረ፣ እግዚኣብሔር ኣምላኽ ግን ተስፋ ሂቡ። ኣምላኽ ናብ ቤትኪ ኣትዩ። እግዚኣብሔር ታሪኽኪ እንደገና ሰሪሕዎ። ኣንተ ኢለኩም እየ፣ ኣነ ጽሒፈ ወዲእያ ነይረ እንተዝኾን እዛ መጽሓፍ እዚኣ፣ በታ ትሕዝን መፈጸምታ ምፈጸምኳ ነይረ። እግዚኣብሔር ኣምላኽ ናብዛ ቤተሰብ እዚኣ ስለ ዝኣተወ ግና፣ ናይዛ ቤተሰብ እዚኣ ታሪኽ እዚኣ ብኣዝዩ ደስ ዘብል ተወዲኡ። ክገርመኩም፣ ካብቲ ደስ ዝብለኒ፣ ካብዚ ኩሉ መጽሓፍ፣ ካብዛ መጽሓፍ ኣንቢበ ደስ ዝብለኒ፣ ኣዝዩ ኸኣ ዝገርመኒ እዚ እዩ። እተን ኣንስቲ ኸኣ ንናእሚ፣ "ሎሚ ዋላ ስለ ዘይከልኣኪ እግዚኣብሔር ኣምላኽ ይባረኽ፣ ስሙ ኣብ እስራኤል ይሰመ" ኢለንሲ፣ እታ ካብ ሸውዓተ ወዲ እትበልጽ እተፍቅረት ሰበይቲ ወድኺ ወሊዳቶ እያ እሞ፣ ንሱ ነፍስኺ ዝሕድስን ሓጋዚ እርግናኽን ክኾነኪ እዩ በላ። ናእሚ ድማ ነቲ ህጻን ወሲዳ ኣብ ትሕቲኣ ሓቖፈቶ፣ ሞግዚቱ እውን ኮነት። እተን ጎረባብታ ከኣ ንናእሚ ወዲ ተወሊዱላ ኢለን ስም ኣውጽኣሉ፣ ስሙ ኸኣ ኢዮኤል ሰመያኦ። መጀመርያ ዘንበብክዋስ፣ ዋ፣ እዚኣስ ክትጸሓፍ ከላ ድያ ተጋግያ ኢለ። እታ ጽሕፍቲ እያ ትብል ዘላ፣ ንመን ወዲ ተወሊዱላ? ንሩት ድያ ትብል ዘላ? ንናእሚ። እታ ዋ፣ እግዚኣብሔር እኮ ካብ ኢደይ ወጺኡ ዝበለት ሰበይቲ እኮ እያ እዚኣ። ፍጹም። ኣነ ሕጂ ሰብኣየይሲ ክወልድ ትሓስባ? ኖ፣ ከምኡ ዝበሃል የለን ኢላ ዝተዛረበት ሰበይቲ እኮ እያ እዚኣ። እተን ኣንስቲ ክዛረባ ከለዋ ግን እንታይ ኢለሲ? ንሩት ወዲ ተወሊድላ ዘይኮነሲ፣ ንናእሚ ወዲ ተወሊድላ። መኻን ዝነበረት ሰበይቲ እምበኣር ሎሚ ውሉድ ሂብዋ እግዚኣብሔር። ኣሜን። ዘይነበራ ሰበይቲ፣ ድኻ ዝነበረት ሰበይቲ፣ ሽማ ዝቐየረት ሰበይቲ። ከምዚ ይመስለኒ፣ ክልተ ግዜ በዚ ናህና ቋንቋ ናብቲ ናይ ምምሕዳር ወይ ከዓ እቲ ናይ ኣድሚኒስትሬሽን ኦፊስ ዝኸደት ትመስለኒ እዛ ሰበይቲ። ኣብዚ ዓዲ እንተ ኣብየ ከም ተቐይሮ ይፈልጥ እየ፣ ግን፣ ብናይ ዓድና ማዘጋጃ ቤት ዝበሃል ማለት እዩ። ከይዳ ናእሚ ነይሩ ሽማ መጀመርያ ወለዳ ዝሃብዋ፣ ከይዳ፣ "ኖ፣ ኖ፣ ኖ፣ ማራ እዩ ዝበሃል። ድሕሪ ሕጂ ኣነ ማራ እከለ እየ ዝበሃል" ኢላ ሰርቲፊኬታ ሒዛ ንገዝኣ ተመሊሳ ነይራ ሓደ ግዜ። ሽዑ ግን እግዚኣብሄር ታሪኻ ምስ ቀየረት ከኣ፣ "ኖ፣ ኣነ ሓደ ግዜ ተጋግየ ነይረ" ኢላ ካልኣይ ግዜ ማዘጋጃ ቤት ዝኸደት እያ ትመስለኒ እዛ ሰበይቲ። ከይዳ ከኣ፣ "ኖ፣ ኣነ ካብ ሕጂ ድልዮ መን እየ? ናእሚ እየ፣ ማራ ዝበልክዎ ብጌጋ እዩ። እግዚኣብሔር ኣብ ህይወተይን ኣብ ታሪኸይን ኣትዩ ሽመይ ቀይርዎ እዩ። ስለዚ ውሉድ ኣይነበረንን፣ እግዚኣብሔር ግን ውሉድ ሂብኒ እዩ" ዝበለት ሰበይቲ እያ። ክብሪ ንጎይታ ይኹን። ኣሜን። ሰባት ከኣ ብዛዕባ እግዚኣብሔር ንናእሚ ውሉድ ሂብዋ ተባሂላ። እዛ መጽሓፍ እዚኣ ኣንቢበ ብጣዕሚ ደስ ዝበለኒ እዚኣ እያ። ኣምላኽ ነታ ተረስዐት፣ ነታ ኣነስ ከመይ ገይረ ትብል ሰብሲ እግዚኣብሔር ውሉድ ሂብዋ። ታሪኻ ቀይርዎ። ዘመና ኣሐዲስዎ እግዚኣብሔር። ቆልዓ ወሊዳ። ኣንተ ኢለኩም ነይረ። ዓባየይ ዝብላ ቆልዓ ትደሊ ነይራ። ኖ፣ ኣነ ከመይ ገይረ ኢላ ዝሓሰበት ሰበይቲ ዓባየይ ዝብላ እግዚኣብሔር ሂብዋ። ኢዮቤድ ኢላቶ። ማርቆስ ንወዱ ስለምንታይ ኢዮቤድ ከም ዝበሎ ይፈልጥ ድየ ግን? ኢዮቤድ ኢላቶ እዛ ሰበይቲ። ኢዮቤድ ከኣ ኣቦ መን እዩ? ኣቦ እሴይ። እሴይ ከኣ ኣቦ ዳዊት ከኣ ኣቦ የሱስ ክርስቶስ። ብመሰረት ማቴዎስ ማለት እዩ። ኣሕዋተይ፣ ኣምላኽ ኣብ ታሪኽካ ክኣቱ ከሎ ክንደይ ዓቢ ደስ ዘብል ነገር። እዚ ታሪኽ እዚ ህይወተይ ታሪኽ እዩ። ናይ ነፍሲ ወከፍኩም ኣብ ዘሎ ታሪኽ። ኣሜን። ኣምላኽ ኣብ ታሪኽና ምስ ኣተወ። እግዚኣብሔር ኣብቲ ንሕና ኦሮማይ ኢልና ዝወዳእናዮ ዘመን ኣብ ታሪኽና ምስ ኣተወ እግዚኣብሔር ታሪኽና ዝተቐየረሉ ሰባት ኢና። ብዛዕባ ገዛእ ርእስኹም ጸሓፉ እንተ ንበሃል ኔርና፣ ኣዝዩ፣ ኣዝዩ ዘሕዝን ታሪኽ ምጸሓፍና ኔርና። ከምኡ ኸኣ ስለ ዝኾንና፣ ሓቂ ንምዝራብ፣ ከም ህዝቢ ታሪኽና ብዙሕ ጽቡቕ ኣይኮነን። ምኽንያቱ፣ እቲ ዝሓለፍናዮ መንገድታት ብምሉኡ ብዙሕ ጓህን ብዙሕ ስቓይን ዘምጽኣልና ኮይኑ፣ ብውልቂ ከም ርእስና፣ ምናልባት ብውልቅና ብገዛእ ርእስና፣ ኣብ ቤተሰብና ብዙሕ ከምዚ ዝኣመሰለ ህይወት ክህልወና ይኽእል እዩ። እግዚኣብሔር ኣምላኽ ናይዛ ቤተሰብ እዚኣ ታሪኽ ግን ካብ ናይ ጥሜት ታሪኽ ናብ ናይ ጽጋብ ታሪኽ ቀይርላ። ካብ ውሉድ ምስኣን እግዚኣብሔር ውሉድ ሂብዋ። ሰብኣይ ዘይብላ ዝነበረት ንሩት እግዚኣብሔር ሰብኣይ ሂብዋ። ኣብ ኩሉ ሳዕ ሓዘን ትነብር ዝነበረት፣ ኣብ ናይ ኩሉ ሳዕ ሓጎስ ከኣ ክትነብር እግዚኣብሔር ሂብዋ። ድምጺ ዕልልታ ናብዚ ቤት እዚ መጺኡ። ካብዚ እምበኣር እንታይ ኢና ንምሃር እንድሕር ደኣ ኢልኩምኒ፣ ብሕልፊ፣ መጽሓፍ ሩት እንድሕር ደኣ ኣንቢብናዮ፣ ወይ እውን ብሉይ ኪዳን ከኣ ብሓፈሽኡ እንድሕር ኣንቢብናዮ፣ እግዚኣብሔር ኣምላኽ በቶም ኣብ ብሉይ ኪዳን ዘለዉ መጽሓፍ ነቲ ዝመጽእ ክርስቶስ ዝሰብኽ ስብከት እዩ ኣቐሚጡ ዘሎ። ሓቀይ? ብሉይ ኪዳን ንሱ ይዛረብ። መጽሓፍ ሩት ብዛዕባ ክርስቶስ ከ እንታይ ይሰብከና? እንታይ ምሂሩና እንድሕር ደኣ ኢልኩምኒ፣ ከምቲ ናይ መጽሓፍ ቅዱስ ምሁራት ዝብልዎ፣ እቲ ቦኣዝ ዝተበጀዎ ዓይነት ምብጃው ነቲ ክርስቶስ ደሓር መጺኡ ዝብጀወና ምብጃው ክሰብኽ ዝተጻሕፈ ብናይ እግዚኣብሔር ምኽሪ ዝተጻሕፈ እዩ እዮም ዝብልዎ ማለት እዩ። ካልኦት መጽሓፍቲ እንድሕር ደኣ ገማጢልና ናይ ብሉይ ኪዳን ድማ ከምኡ ዓይነት ሓሳብ፣ ተመሳሳሊ ሓሳብ እዩ ዘለዎ። እምበኣር መጽሓፍ ሩት እዚ እንድሕር ደኣ ኣንቢብና፣ መጽሓፍ ሩት ዘንበበ ሰብሲ እንታይ እዩ ዘንብብ እንድሕር ደኣ ኢልኩምኒ፣ እግዚኣብሔር ኣምላኽ ብምልክታዊ ዝኾነ ስብከት ነቲ ደሓር ካብ ሓጢኣቶምን ካብ ውርደቶምን ከድሕኖም ዝመጽእ ክርስቶስ የሱስ ልክዕ ከም ታሪኽ ናይዛ ቤተሰብ እዚኣ ከም ዝብጆ ከኣ ተዛሪብዎ ነይሩ እዩ። እምበኣር ኣሕዋተይ፣ ኣነን ንስኻትኩምን ካብዚ ሎማዓንቲ እንታይ ኢና ንመሃር ኢልኩም እንድሕር ደኣ ሓቲትኩምኒ፣ እቲ ቀዳማይ ንመሃሮ እግዚኣብሔር ኣምላኽ ዝሓሊ ኣምላኽ እዩ። ሃዋርያ ጴጥሮስ ክዛረብ እንከሎሲ፣ ንሱ ይሓልየልኩም እዩ እሞ፣ ንኹሉ ሓልዮትኩም ኣበይ ኣውድቕዎ ኢሉ? ኣብኡ ኣውድቕዎ። እግዚኣብሔር ኣምላኽ ብዛዕባ ነፍሲ ወከፍ ዝደቐቐት ናይ ህይወትና ዝሓሊ ኣምላኽ። ካብታ ንዕኡ ዝተላለናላ መዓልቲ ጀሚርና ኣምላኽ ስሌና ክሓሊ እዩ ዝነብር። ኣሜን ዶ? ኣሜን። ኣምላኽ ብዛዕባና እዩ ዝሓሊ። ከምዚ ኢሎምና፣ ብሕልፊ ዘለናዮ ዓለም ብዛዕባ ኣምላኽ ክሓስቡ ከለዉ ከምዚ እዮም ዝሓስቡ። እግዚኣብሔር ኣምላኽ ከም ሓደ ንዓለም ሰሪሕዋሲ ብኡ ገይሩ ዝጠፍአ። ሓቀይ? ከምኡ ዓይነት ኣተሓሳስባን ፍልስፍናን መሊኡ እዩ ብዛዕባ። ልክዕ ከምዚ ንሓንቲ ሰዓት ሰሪሑ፣ ሰዓት እታ ዝሰርሓ ሰዓት ኣበይ ከም ዘላ ዘይፈልጥ ሰራሕ ሰዓት ማለት እዩ። እግዚኣብሔር ኣምላኽ ከምኡ ኣይኮነን። ኣምላኽ ዝደቐቐት ናይ ህይወትና ነገር ዝሓልን ዝግድሶን ኣምላኽ። እዚ መጽሓፍ እዚ ንሱ እዩ ዝምህረና ማለት እዩ። ስለዚ ኣብ ህይወትኩም ሎሚ ክትርእይዎን ክትፍትሽዎን እንከለኹምሲ፣ ገሊኡ ፓርት ፈትሽዎ፣ ኣሕዋተይ፣ ሓቂ እየ ዝብለኩም ዘለኹ እዚ። ፈትሽዎ። ገሊኡ ዘይከኣል ዝመስል ጥራይ ኢና ናብ ኣምላኽ ከነምጽኦ ንፍትን። ዝመስል እየ ዝብል ዘለኹ። ኣይከኣልን እዩ ኢልና እንድሕር ሓሲብና፣ ብጸሎት ናብ እግዚኣብሔር ንቐርብ፣ እግዚኣብሔር ክገብረለይ ኢልና ናብ ኣምላኽ ንመጽእ ማለት። ዘይከኣል ኢልና እንድሕር ሓሲብና፣ ኣይ፣ እዚ ዝሓ ንኽእሎ እየ እንድሕር ኢልና ሓሲብና፣ ንኣምላኽ ኣይንዝክሮን ኢና። ሃነጽቲ ግን ሰሎሞን ከም ዝበለና፣ ከመይ ኢሎም እዮም ክሃንጹ ዘለዎም? ንሕና ናይ ምህናጽ ሞያ ስለ ዘለና፣ ኩሉ እቲ ፍልጠትን ክእለትን ስለ ዘለና፣ መንደቕ ኣብ ልዕሊ መንደቕ ከነቐምጥ ንኽእል ኢና ኢሎም ኣይኮኑን ክመጹ ዘለዎም። እቲ እግዚኣብሔር፣ እቲ ናይ እስራኤል ኣምላኽ፣ ኣምላኹ ዝኾነ ሰብ ከመይ ክብል ዘሎ ማለት እዩ? እግዚኣብሔር ንቤት እንተ ዘይሃነጻ፣ ኣነ እኮ ሃኒጸ እንታይ ይገብር እየ? ኣየስልጥን እየ ኢሉ እዩ ዝሓስብ ማለት እዩ። ስለዚ ኣብ ህይወትኩም እስኪ ፈትሽዎ። ኩሉ እግዚኣብሔር ኣብ ቅድሚ እግዚኣብሔር ክነቕርቦ ከለና ከመይ ኢና ንሓስብ? እታ ቀዳመይቲ መልእኽተይ እግዚኣብሔር እንታይ እዩ? ዝሓሊ ኣምላኽ። ስለምንታይ ኢና እዩ ዝሓሊ? ስለቲ ዓቢ ዓቢ ጉዳይና ድዩ? ጥራይ ኣይኮነን። ስለ ኩሉ ጉዳይና እግዚኣብሔር ይሓሊ። ብሕልፊ ኣብዚ ቦታ እዚ መጺና ስለ ዘለና፣ ኣብዚ ቦታ እዚ ክንነብር እንከለና፣ ገለገሌና ኣንጻር እቲ ንሓስቦ ዝነበርና፣ ኣንጻር እቲ ካብ ንእስነትናን ካብ ቁልዕነትናን ንሓስቦ ዝነበርና መንገዲ ንኸይድ ንህሉ ንኸውን። ሕልምናን ድሌትናን ምናልባት ዘይተፈጸመ ኢልና ንሓስብ ንኸውን። ኣሕዋተይ፣ ኣብ ከምዚ ዓይነት ኩነታት፣ ኣብ ትሕቲ እቲ ንኹሉ ዝሓሊ ኣምላኽ ኢድ ምውዳቕ ጽቡቕ። ነዛ ኢድ እዚኣ ምዝካር ኣብ ከምዚ ዓይነት ኩነታት ከኣ ጽቡቕ እዩ። ኣብ ዝኾነ ይኹን ኩነታት ንሃሉ፣ ኢድ ኣምላኽ ምሳና እያ። ንሱ ኸኣ ክሓልየልና እዩ። ሓጻር ተኾይና ሽዑ ክንሪኣ ኢና። ኮይና ግን ኣይትፈልጥን እያ። ክብሪ ንጎይታ ይኹን። ኣሜን። እምበኣር ብእግዚኣብሔር ንጸጋዕ፣ ኣብ እግዚኣብሔር ንወከል። ኣብ ትሕቲ ዝኾነ ይኹን ኩነታት እግዚኣብሔር ከውድላ ይኽእል። እግዚኣብሔር ከውሐይ እዩ ንበሎ። ንሃድመሉ ጸግዒ እግዚኣብሔር ጥራይ። ዝኾነ ይኹን ኩነታት ይኹን ማለት እዩ። ስለምንታይ ተልኩምኒ? ንሱ ብዛዕባና ኣጸቢቑ ስለ ዝሓልፍ። ነዚ እዩ ጴጥሮስ ከምቲ ዝበልኩ ቀዲመ፣ ንሱ ይሓልየልኩም እሞ፣ ነየናይ ዓይነት ሓልዮትኩም እዩ ዘውድቖ ኢሉና። ንኹሉ፣ ንኹሉ ሓልዮትኩም ኣብኡ ኣውድቖ። Any concern ማለት እዩ። ንስኻትኩምስ እዚኣስ ትሕስበኒ እያ፣ ተገድሰኒ እያ ኢልና እንድሕር ደኣ ሓሲብና ኮይና፣ እግዚኣብሔር ኣምላኽና ክሓልየልናን ብዛዕባና ክግደሰልናን ዝኽእል ኣምላኽ እዩ። ኣሜን ዶ? ኣሜን። ኣሜን። ካልኣይ፣ ካብዚ መጽሓፍ እዚ ከም እንመሃሮ ኸኣ፣ እግዚኣብሔር ከኣ ታሪኽ ዝቕይር ከኣ ኣምላኽ። ታሪኹ ክቕይር ዝደሊ መን ኣሎ? ኩላትና ታሪኽና ክቕየር ንደሊ ኢና። እምበኣር፣ ታሪኽና ክቕየር ድሕር ደኣ ንደሊ ኮይና፣ ታሪኽ ዝቕይር ሓደ ጥራይ እዩ። እቲ ኣብዛ መጽሓፍ እዚኣ ተገሊጹ ዘሎ እግዚኣብሔር። ኣምላኽ ናይዛ መጽሓፍ እዚኣ፣ ኣምላኽ ናይዛ ህያው ቃል እዚኣ፣ ኣምላኽ ታሪኽና ክቕይር ከኣ ይኽእል እዩ። ኩሉ ዓይነት ታሪኽ መምጻእ እዩ። እግዚኣብሔር ታሪኽ ክቕይር ዝኽእል ኣምላኽ። እዛ ሰበይቲ እዚኣ እኮ ኦሮማይ ዝበለት ሰበይቲ እያ። ነይራ ድያ ሓደ ግዜ ከምኡ? ኢላ ነይራ ድያ? ኦሮማይ ኢላ። ድሕሪ ሕጂ ኣነ ታሪኽ ዝበሃል የብለይን። ኣብቂዐ እየ ኢላ ነይራ። እግዚኣብሔር ኣምላኽ ግን ታሪኻ ኣጸቢቑ ቀይሩላ። ስለዚ ንኣምላኽ ንእመኖ። እምነት ማለት እግዚኣብሔር ይኽእል እዩ ኢልካ ኣብ እግዚኣብሔር ምውካል ማለት እዩ። ሓቂ? ኣምላኽ ዘይክእሎስ የለን። ሓቂ? እግዚኣብሔርሲ ዝኽእሎ የለን። እዚ እምሮ እዚ ከይርድኦ ይኽእል። እምነት ማለት ግን እግዚኣብሔርሲ ይኽእል እዩ። ናይቶም ቀዳሞት ኣቦታትና ጸሎት እኮ ከምኡ እዩ ነይሩ። ናብ ሓዊ ምስ ደርበይዎምስ እንታይ እዮም ኢሎም? እስኪ ተምጽእዎም ክንርኢ ኢና ኢሎም ደርብዮምዎም ናብ ሓዊ። ሽዑ እንታይ እዮም ኢሎም ሰብ? ይኽእል እዩ። ስለ ከኣለነቱ ይኽእል እዩ። ስቕ ኢልካ ናብ ሓዊ ምእታው ማለት፣ ሓቀይ ኣብ ከምኡ ተጻሒፎም፣ ኣብ ዕብራውያን ተጻሒፎም ዘለዉ እዞም ሰባት እዚኣ እኮ እንታይ እዮም ስለ ዝበሉ እዮም? ይኽእል እዩ ስለ ዝበሉ ማለት እዩ። ኣምላኽ ካብ ሓዊ ክምንጥል ይኽእል ዶ? ኣሕዋተይ፣ ኣነ ሓደ ነገር ክነግረኩም፣ ሓቂ ኮይነ ክነግረኩም፣ ክትኣምኑ ከለኹም ኣግዚፍኩም እመኑ። ትብላ ዶ? ክትኣምኑ ከለኹም ኣግዚፍኩም እመኑ። ኣሜን። ማለትሲ ዘይከኣል እውን እመኑ። ኢምፖሲብል፣ ምሻ ከምዚ ይኹን ኣይኹን ብዘየገድስ፣ ዘይከኣል እውን እመኑ። እምነት ማለት ንሱ እዩ። ዘይከኣል ምእማን። በቃ እግዚኣብሔር ይኽእል። ደቂ ዓናቅ ዝኣክል ዓበይቲ፣ ዘህዝቂ 13፣ 14 ዝታት ዝነበረና መጽሓፍ እኮ፣ ደቂ ዓናቅ ዝኣክሉ ዓበይቲ ዝኾኑ ህዝብታት ማለት እዩ። እቲ ኣብኡ ተለኪዑሎም ዘሎ መለክዒ ሰብ ዶ ከምኡ እዩ ኢልካ ክሳዕ ትሓስብ ማለት እዩ። ገለገሊኡስ እንታይ ኢኻ ኢልካ ትግምት ማለት ትስምድ ዓይነት ግዝፎም ናይ ደቂ ዓናቅ። ብርታዐኦም፣ ሓይሎም፣ እዚ ኩሉ ሪኦምሲ፣ ዋ፣ ንሳቶም፣ ንሕና ኣብ ቅድሚኦም ከም ኣንበጣ ኢና ክብሉ ከለዉሲ፣ እቶም ክልተ ሰበይቲ፣ ካሌብን እያሱን፣ ካልእ መንፈስ ኣለዎም ዝተባህሎም ግን እንታይ እዮም ኢሎም? ንሶም እዮም ከም ኣንበጣ። ወላ ፊዚካሊሲ፣ እቶም ተላኢኾም ዘለዉ ሰለይትን ደቂ ዓናቅን ክትሪኦም እንከለኻ እኮ ፊዚካሊ ማለት እዩ፣ ከም ሓቂ፣ ንሳቶም እዮም ከም ኣንበጣ፣ እቶም እስራኤላውያን፣ እቶም ሰለይቲ እዮም። እቲ ሰማይን ምድርን ኩሉ ገዚኡን መሊኹን ዘሎ እግዚኣብሄር ግና ናታቶም፣ ናይቶም ህዝቢ፣ ናይቶም ሰብ ኪዳን ስለ ዝኾነ ግን፣ ኣይትጋገዩ፣ ንሳቶም እዮም ከም ኣንበጣ፣ ክንበልዖም ከኣ ኢና ኢሉ። እግዚኣብሔር ኣምላኽ ተስፋ ኣትዩልና እዩ። ንሕና ኸኣ እንታይ ክንገብራ ኢና? ክንወርሳ ኢና። ክንኣምን እንከለና ከምኡ ኢና ክንኣምን ዘለና። ስለምንታይ ደፊርካ ከምኡ ትብል ኣለኻ ትብልኩምኒ? ኣብዛ መጽሓፍ እዚኣን ኣብ ህይወትናን ዝረኣናዮ የሱስ እዩ። ስለዚ ኣምላኽ ኦሮማይ ኢልና ዝዓጸናዮ ታሪኽ እንድሕር ደኣ ኣሎ ክፈትዎ ኣለዎ። ኣውጽኦ፣ ካብ መዛግብቲ ውጽኦ። እግዚኣብሔር ኣብቲ ታሪኽ ኣትዩ ክቕይር ይኽእል እዩ። ንግዜ ንኣምላኽ ሕደግዎ። ንኹሉ ሓልዮትኩም ኣብኡ ኣውድቕዎ ምስ በለ፣ እንድሕር ደኣ ሂብናዮ ኣብኣ ንውዳእ። እግዚኣብሔር ከመይ ገይሩ ከም ዝገብሮ ንሱ ይፈልጥ ማለት እዩ። ስለዚ ከምቲ ኣቐዲመ ዝበልክዎ፣ እቶም መናእሰይ ናብቲ ሓዊ ምስ ኣተዉ እኮ ከድሕነና ይኽእል እዩ ነይሩ እቲ ታሽሞ። ስለ ዘረባ እኮ ኣይኮነን። ደሓን ተሞትና ንሙት ከይብሉ ከድሕነና ይኽእል እዩ። ንኣምላኽ ንኣምኖ ኢና። ዋ፣ እንታይ ፕሩፍ ኣለኩም ተተባሂሎም መቸም ካብ ዘጸኣት ምዕራፍ ክንደይ እዮም ክጅምሩ? ከም ህዝቢ ማለት ቅድሚኡ እውን እግዚኣብሔር ዝገበሮ ነገር እዮም ክሓስቡ። እዚ ብምሉኡ ኤቪደንስስ ኣለና። እግዚኣብሔር ኣምላኽና ይኽእል እዩ። ከድሕነና እንተዘይፈተወ ኣብ ፍታዉ እንታይ ንገብር? ንወድቕ። ስለ ከኣልነት ግን ኖ ኮምፕሮማይዜሽን። ይኽእል እዩ እግዚኣብሔር። ስለዚ ኣብ ህይወትና ከምዚ ጌርና ንእግዚኣብሔር ንእመኖ። ስለምንታይ ተልኩኒ፣ ኣብ ነፍሲ ወከፍ ናይ ህይወትና ነገር እግዚኣብሔር ኣትዩ ከዕርይን ከጥዕይን ከስተኻኽልን ይኽእል እዩ። ኦነስትሊ ሓደ ነገር ክነግረኩም፣ እዚ ብዙሕ ግዜ ዝብሎ፣ ከም ህዝቢ ዝተወጻዕና ህዝቢ ኢና። እታ ኣብ ሃገርና እግዚኣብሔር ኣምላኽ ንህዝቢ ከመሓድር ዝተቐመጠ ስርዓት ባዕሉ ብዙሕ በደል በዲልና ክኸውን ይኽእል። ገለ ገሊኣቶም ሰባት እኮ ሳይንቲስትስ ክኾኑ ካብ ንእስነቶም ሓሊሞም፣ ጽዒሮም፣ ጎዮም ነገራቶም ዝተኸልፎም ብዙሓት እዮም። ኣነ ሓደ ሓደ ናይ ሓደ ሓደ መንእሰያት ታሪኽ ክሰምዕ ከለኹ ብጣዕሚ እዩ ዝገርመኒ ማለት እዩ። እዝስ ኣበይ በጺሑ ምኾነ ትብል ማለት እዩ። ዕድል ተኸፊትሉ ነይሩ እንተዝኸውን። ስለ መንፈሳዊ ጉዳይና ክኸውን ይኽእል፣ ስለ ናይ ግዲ ጉዳይና ክኸውን ይኽእል፣ ስለ ናብራና ክኸውን ይኽእል። ኣሕዋተይ፣ ኦሮማይ ዝበልኩምሎ ነገር እንድሕር ደኣ ሃልዩ ኮይኑ፣ ነዚ ኣምላኽ ዝጸውዖ ኣትዩ ክቕይር ይኽእል። ከመይሲ ናእሚ ኦሮማይ ኢላ ክነሳ፣ እግዚኣብሔር ኣምላኽ ግን ታሪኻ ቀይርላ። ኣሜን። ህይወታ ቀይርላ፣ ሽማ ቀይርላ፣ ናብራኣ ቀይርላ። ስለዚ ኣጆኹም፣ እግዚኣብሔር ኣምላኽ ይኽእል። ኣሜን። ናህና ጥራይ ዘይኮነ፣ ናይ ህዝብናን ናይ ወገንናን ናይ ሃገርናን ታሪኽ ከማን እግዚኣብሔር ክቕይር ይኽእል። ኣሜን። ዓቢ ነገር ሕሰቡ። ክንኣምን ከለና ዓቢ ነገር ንርኢ። ዓቢ ፖለቲሻን፣ ዓቢ መራሒ ክመጸልና ክንልምን ከለና እውን ከምኡ ክኸውን ኣለዎ። ኦነስትሊ፣ ሓደ ሓደ ግዜ ኣነ ይሓስብ። ካበይ ኮን ይመጽእ እብል እዩ ማለት እዩ። The next step መን ይኸውን፣ እንታይ ይኸውን ኢልካ ክትሓስብ ከለኻ። ፖለቲክስ ኣይኮንኩን ክዛረብ ኣብዚ ጠጠው ኢለ ዘለኹ። ኣምላኽ ግን ስለ ህዝብናን ስለ ሃገርናን ስለ ወገንናን ይግድሶ ከኣ ስለ ዝኾነ እዩ። ግን እግዚኣብሔር ይኽእል እዩ። ስለዚ ዓቢ ነገር ንብዙሕ ጽቡቕ ክገብር ዝኽእል፣ ብእግዚኣብሔር ኢንትራስት ዝተገብረ፣ ንዝተዋህቦ ሓላፍነትን ምምሕዳርን ድማ ኣጸቢቑ፣ እዚኣ ካብ እግዚኣብሔር እያ፣ ነዚ ህዝቢ እዚ ክመርሖ እግዚኣብሔር ሂብኒ ኢሉ ክመርሕ ዝኽእል እግዚኣብሔር ክህብ ይኽእል እዩ። ክብሪ ንጎይታ ይኹን። ኣሜን። ስለዚ ከም ውልቅን ከም ማሕበርን ከም ከተማን ከም ሃገርን እግዚኣብሔር ታሪኽና ክቕይር ይኽእል እዩ። ኣሜን። መወዳእታ ስለ ክርስቶስ ከይተዛረብና ከኣ ክንውድእ ጽቡቕ ስለ ዘይኮነ፣ ምኽንያቱ እቲ መጽሓፍ እውን ስለ ክርስቶስ ዝንበብ መጽሓፍ ስለ ዝኾነ፣ እዚ መጽሓፍ እዚ ክርስቶስ ተበጃዊና ምዃኑ ከኣ ከዘክረና ዝኽእል ከኣ መጽሓፍ እዩ። ናብ ሓድሽ ኪዳን ድሕር ደኣ ተመሊስና፣ ገለ ገለ ጥቕስታት ከንብብ እሞ፣ ዓንተወይ ኣብ መንፈስ ጸሎት ከለና ዘንበብናያ ጴጥሮስ ዝተዛረባ መጽሓፍ ኣላ። ካብቲ ካብ ኣቦታትኩም ተቐበልኩምዎ ከምቲ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብክርስቶስ ደም፣ ሶሪ፣ ብኽቡር ደም ክርስቶስ እምበር፣ ብጥፋእ ነገር፣ ብብሩር ወይስ ወርቂ ከም ዘይደሓኹም ትፈልጡ ኢኹም ኢሉና። ኣሕዋተይ፣ ኣብ ህይወትና ዝነበረ ዝኸበረ ሽግርን ጸገምን እንታይ ምዃኑ ትፈልጡ ዶ? ሓጢኣት ዝበሃል። ንሰብ ሓጢኣት ፖይዘነስ ምስ ገበሮ መጀመርያ። ካብ ህላውነት ኣምላኽ ይውጽኦ። ሰብ መጀመርያ ክፍጠር እንከሎ እኮ ምስ ኣምላኽ ክኸውን እዩ ተፈጢሩ። ካብ ኩሉ ተግባራት ኣምላኽ፣ ካብ ኩሉ ስራሕ እግዚኣብሔር ዝፈጠሮ ፍጥረት እኮ ሰብ ይከፍሉ። እዚ ብዙሕ ነገር መጽሓፍ ቅዱስ ነግረና እዩ። ካልእ ከይዘርዘርና ሰብ ብመን እዩ ተፈጢሩ? ብመልክዕ መን እዩ ተፈጢሩ? ንኣምላኽ ክመስል ዝተፈጥረ ሰብ ወይ ከኣ ናይ እግዚኣብሔር መልክዕ ሒዙ ዝተፈጥረ ሰብ እዩ። ካልእ ፍጥረት ከምኡ ኣይንረክብን ኢና። ሰብ ጥራይ ከምኡ ተፈጢሩ። እዚ ክቡር ፍጥረት ናበይ ተፈጢሩ እንድሕር ኢልኩምኒ፣ እግዚኣብሔርሲ እቲ ዘለዎ ምሉእ ዝኾነ ህይወትሲ ንሰብ ክህቦ ክዕድሎ ኢሉ ንሰብ መጀመርታ ፈጢሩ። ሰብ ወዲቑ፣ በዲሉ፣ ኣቢሱ፣ ሓጢኣት ገይሩ። ብሓጢኣት ዝተለኽፈት ህይወትና፣ ብሓጢኣት ፖይዘነስ ዝኾነ ህይወትና ድማ ካብ ኣምላኽ ተፈልያ ትነብር ነይራ። ካብ ኣምላኽ ተፈሊኻ ምንባር ድማ ካብዚ ዝኸፍእ ዓይነት ህይወት የለን። ኣንቶይ ደናኻንኹም ኣለና ዲና ሓቂ? ትነብር እኮ ኢኻ፣ ግን ኣምላኽ የብልካን። ስለዚ ሽምካ መን እዩ? ምዉት ኢኻ ማለት እዩ። ንሕና እኳ ከምኡ ይኾና፣ ሳላ ምሕረቱን ጸጉኡን እግዚኣብሔር ህይወት ይህበና። እምበኣር ጠፊእና ኔርና። ብምኽንያት እቲ ኣበሳ ሓደ ሰብኣይ ንሕና ኩላትና ካብ ገጽ ኣምላኽ ርሒቕና ንዘለኣለም ተወጊድና ንነብር ኔርና። ኣምላኽ ወጊድ ኢልካ ክትነብር ካብ ዝኸፍአ ነገር የለን። ኣምላኽ ውጻእ ኢሉ ከባርረካ ካብ ዝኸፍእ ነገር የለን። እስራኤላውያን ካብቲ ሓደ ዝዓበየ ምረቓኦም ትፈልጥዎ ኢኹም። እግዚኣብሔር ገጹ እንታይ ይግበረልካ? ይምለሰልካ። ቀሊል ምረቓ ከይመስለኩም። ኣምላኽ ፍሽኽ ክብለካ ማለት እዩ። ናይ እግዚኣብሔር ገጽ ኩሉ ሳዕ ናባኻ ክኸውን። ዝዓበየት ምረቓ እዚኣ እያ። ብምኽንያት ውድቀት ናይ ሰብ ግን ገጽ እግዚኣብሔር ኩሉ ሳዕ ኣብ ሰብ ብኹራ ዝነደደ እዩ ነይሩ። ነቲ ሰብ እቲ ድማ ኩሉ ሳዕ ቁጥዓ ኣምላኽ ኣብ ርእሲኡ ክነብር እዩ ዝግብኦ። እምበኣር ከምዚ ኢልና እንከለና፣ ናተይን ናታትኩምን ናይ መወዳእታ ዕጫና እንታይ እያ ክትከውን ዝግባኣ እንድሕር ኢልና፣ ክንመውትን ክንጠፍእን ንዘለኣለም ካብ ገጽ እግዚኣብሔር ጠፊእና፣ ተወጊድና ክንነብር እዩ ዝግብኣና እዩ። ኣይኮነን? ከምኡ ኢና ጌርና። እቲ ተበጃዊ ከም ዝገበሮ ግና ነዛ ቤተሰብ እዚኣ ዋጋ ከፊሉ። ብኸመይ ኣምጺዋ? ከፊሉ እኮ እዩ። ክዕድጋ ከሎ እኮ ዋጋ ይኸፍል እዩ። ከድሕና እዩ ነታ ቤተሰብ። ገንዘብ ይኸፍል እዩ። ስኢሉ ኣይኮነን ዝወስዳ። ገንዘብ ከፊሉ እዩ ነታ ቤተሰብ ዘድሕና። እምበኣር ስለ ክርስቶስ እንድሕር ደኣ ርኢና፣ ጴጥሮስ እውን ከም ዝነገረና፣ ኣነን ንስኻትኩምን ዋጋ ተኸፊሉልና ኢና ድሒንና። እዚ ክሳዕ ክንደይ ክቡር ዝኾነ እዩ መስል። እቲ ተኸፈለልና ዋጋ ከኣ ብሩር ኣይኮነን፣ ወርቂ ከኣ ኣይኮነን። እቲ ዝበለጸ ዝበሃል መዐቀኒ ናይ ንዋት ከኣ ወላ ኣምጽኡ። ኣልማዝ ድዩ ዝኸበረ ዝበሃል ዶ ወላ ካልእ ኣሎ? ዘሎ ደሓን። ብኸምኡ ኮንኩም እንተ ዓዲግኩም እዩ ዝብለና ዘሎ። ኣብ ዓለም ዘሎ ሃብቲ ብምሉኡ ተኣኪቡ ናይ ሓንቲ ነፍሲ ህይወት ከድሕን ኣይከኣልን። በዓል ጴጥሮስ እንታይ ዝብል ዘሎ? ብኽቡር ወርቂ ወይ ከኣ ብሩር ኣይኮንኩም ተዓዲግኩም። እንታይ ደኣ? ብኽቡር ዋጋ ናይ ክርስቶስ የሱስ፣ ንሱ ኸኣ ደም ክርስቶስ የሱስ። ጳውሎስ እውን ኣብ ኤፌሶን ከምኡ እዩ ዝብል፣ ብእኡ ብደሙ ምድሓን ማለት ከምቲ ሃብቲ ጸግኡ እንታይ ኣለና? ብእኡ ብደሙ ምዕዳግ ማለት። ስለዚ ብሓጢኣት ንሕና ተባሪርና እናነበርና እንከለና፣ ካልኣይ ግዜ ኸኣ እግዚኣብሔር ዋጋ ከፊሉ ኸኣ ናይ መን ጌርና? ናቱ ጌርና። ዋንነት ኣምላኽ ኢና ኣነ ንስኻትኩም። ብኸምኡ ኢና ብናይ ክርስቶስ የሱስ ደም ኢና ተዓዲግና። ክንደይ ኢልኩም ተተሓቲትኩም፣ ክንደይ ኢልኩም መዘንኩማ? ደም ክርስቶስ። ደም ክርስቶስ ማለት ህይወት ክርስቶስ ማለት እዩ። ሞት ክርስቶስ ማለት እዩ። ክርስቶስ ኣብ መስቀል ክኸይድ እንከሎ እኮ ንሓንቲ ሰብ፣ ንሓንቲ ነፍሲ ዋጋ እዩ። ንብዘላ ዓለም ዋጋ ሂቡ እዩ መጺኡ። ኣይገርመኩም? ኣነ በይነይ ነይረ ተዝኾንኩ፣ ንሓደ ሰብ ኢለ ዶ ምኸድኩ ምበለ ዶ መስለኩም ጎይታ? እስኪ ብዘመናት ነቐምጦ እሞ፣ ኣዳም ምስ ወደቐሲ፣ ካልኦት ከይተወልዱ ከለዉስ፣ ናይ ምድሓን ናይ እግዚኣብሔር ግዜ ሽዓ ነይራ እንተትኾንሲ፣ ኣይ፣ ንኣዳም ክብል እኳ ሕጂ ኣነ ኣይወርድን እየ ምበለ ዶ ይመስለኩም ክርስቶስ? ካብታ መጽሓፍ ቅዱስና ዘንበብናዮ፣ እግዚኣብሔር ንሓንቲ ነፍሲ ዘላቶ ክቡር ዋጋ ርኢና ኣይመስለንን። ንሓንቲ ነፍሲ እግዚኣብሔር ክቡር ዋጋ ኣለዎ። ኣነ ንስኻትኩም ኣዚና ኢና ክቡራት። መጠንና ኸኣ እንታይ እዩ? ርእስኹም ተምንዋ እንድሕር ተባሂልኩም፣ ንጹር ዝኾነ መለክዒ ኣለና ኣብዚ። እሞ ዘብህግ ነገር ነይርና ድዩ? ዋ፣ ንሕና እኮ ምንም ነገር እኮ ኣይነበረና። ልክዕ ከምቲ እቲ ተበጃዊ እኮ እንታይ ድዩ? ኣነ እንታይ ይበላሽ ነይሩ? ኣነ ንስኻትኩምን እኮ ኣሕዋተይ፣ እግዚኣብሔር ክርስቶስ የሱስ ናብዚ ምድሪ እዚ ክመጽእ እንከሎ እኮ ፍጹም ኣነ ክብረተይ እኮ ኣይሓድግን እየ እኮ ክብል ይኽእል ነይሩ እዩ። ጳውሎስ ኣብ ፊልጲ ከም ዝነግረና ግን ነቲ ማዕረ ኣምላኽ ምዃኑስ ከም እንታይ ይረኣዮ? ቀሊል እኮ ኣይኮነን። ሰማይን ምድርን ትገዝእን ተመሓድርንሲ ሰብ ኮንካ ትሕት ኢልካ ኮንደንስ ኮንካ ስለ ዝመጽኻሲ ጡፍ ክብለልካ ሰብ። ጡፍ ኢሉልኩም ይፈልጥ ዶ ሰብ? ደሓን ንጡፍ ዝመስል ነገር። ክንደይ ኢና ንቃጸል? ሓቀይ? ሓይሊ ተሊና ብሓንቲ እስትንፋስ ከነጥፍኦ ኢና ንደሊ። እግዚኣብሔር ኣምላኽ ግን ክንድዚ፣ ክርስቶስ የሱስ ግን ክንድዚ ዝኣክል ክብረት ክነሱስ፣ ከለዎ ክነሱስ፣ ነታ ነፍሲ ከድሕና ክመጽእ እንከሎሲ እንታይ ኢሉ? ነቲ ማዕረ ኣምላኽ ምዃኑ ከም እንታይ ትረአ? ኣምላኽነተይ እኮ ተመንዚዑ እዩ ኣይበለን ማለት እኮ። ኢሉስ ንኣምላኽነቱስ ኣይተጣበቐን። ስለ ብኣምላኽነቱ ኣክት ኣይገበረን። ንኸምኡ ግብሪ ምላሽ ኣይሃበን። መን ስለ ዝኸብር? እታ ዘድሕና ዘሎ ነፍሲ ስለ ትኸብር። እምበኣር እዚ ዛንታ እዚ ኣነ ንስኻትኩምን ብኽንድዚ ዝዓይነቱ ክቡር ዋጋ ከም ዝተዓደግና ድማ ዝምህረና ዛንታ እዩ። ክብሪ ንጎይታ ይኹን። ኣሜን። ሓደ ዛንታ ክነግረኩም ኣብኡ ኩሉ እዩ። ኣብ ሓደ ዓዲሲ ሓደ ናይ ወተሃደራት ካምፕ እዩ። እቲ ናይ ወተሃደራት ካምፕ ሙቐት ኮይኑኩም ኣሎ? ተዓጊስኩም ስለ ዝሰምዑኒ ዘለኹም ግን ጎይታ ይባረክ። ኣብቲ ከተማ፣ ኣብቲ ካምፕሲ ሓደ ጀነራል ኣሎ። ሕጂ ኣብ ትሕቲ እቲ ጀነራል ኮይኑ ሕሳብ ዘመሓድር ድማ ሓደ ካልእ ወተሃደር ኣሎ። ሓደ ወተሃደር ብዙሕ ገንዘብ የጣፍእ ነይሩ። ከምቲ መጽሓፍ ቅዱስና ተጻሒፉ ዘሎ ዛንታ፣ በቃ ይሕጎሰሉ ነይሩ። ምስ ኣዕሩኽቱ፣ ምስ ፈተውቱ እቲ ገንዘብ ብዘይ ኣግባብ የውጽኦ ነይሩ ማለት እዩ። ድሓር ኣጣቐስዎ ድያ ትብል፣ ከይዶም ነጊሮሞ ነቲ ጀነራል። እዚ ገንዘብካስ ይብትኖ፣ እዚ ገንዘብ ይብትኖ ኣሎ ምስ በልዎስ ከይዱ እንታይ ኢልዎ? ብምሉኡ እዚ ገንዘብ ጸብጺብካ፣ ኣበይ ኣትዩ ኣበይ ወጺኡ ሕሳብ ጌርካ ማለት እዩ። ኦዲተርስ ተሊኹም ኣብዚ ናይ ኦዲት ነገር ጽቡቕ ኢኹም ትፈልጡ። ሂብ፣ እንታይ ሽሙ ጌርካ ሃበኒ ኢልዎ ማለት እዩ። ኦኬ ኢሉ ከይዱ ምሸት ሙሉእ ካልኩሌት ክገብር ሓዲሩ። ካልኩሌት ገይሩ፣ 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 ገይሩ ተራእዮ። እቲ ዕዳ ብጣዕሚ ብዙሕ፣ ኣብ ብዘይ ኣግባብ ዘውፅኦ ማለት እዩ። ተራእዮ ከዓ ክኸፍሎ ይክእል። ደሓን ሓደ ነገር ሓሲቡ ንርእሱ ከጥፍኣ ወሲኑ ማለት እዩ። እዛ ሽጉጥ ወታደር ከዓ ስለ ዝኾነ፣ ካምፕ ስለ ዝኾነ፣ እዛ ሽጉጡ እዛ ጣውንኡ ገይሩ ርእሱ ከጥፍኣ ክብል፣ እቲ ጀነራል ለይቲ ይትስእ ከም ኣጋጣሚ እሞ፣ ድሓር ተራእያስ ሓንቲ ካብተን ኣብቲ ካምፕ ዘለዋ ክፍልስ ገዛውትስ ሓንትስ መብራህቲ በሪሃ። ሕጂ በቲ ናይቲ ካምፕ ሕጊ ለይቲ ኣይፍቀድን እዩ ነይሩ መብራህቲ ምብራህ፣ ሰዓታት ነይሩ። ኣይ፣ ከምኡታት ኣሎ ድዩ ሓቀይ? ክሻፋ ገለ ገለ ዝበሃል ነገር ኣሎ። ኣይፍቀድን እዩ ነይሩ ማለት እዩ። ከጥፍኣ ነይርዎ። ከየጥፍኣ ስለ ዝሓደረ ከይዱ ተራእዮስ ሽጉጡ ቅድሚኡ ገይሩ እቲ ብዙሕ ገንዘብ ዘጥፈአ ሰብ ሳብኣ ደቂሱ ይሪኦ ማለት እዩ። ደሓር ምስ ረኣዮ ከይዱ ተራእዮስ መዓት ወረቓቕቲ ብዚ። ሽዑ ኣብቲ መወዳእታ ሪኡ፣ ሪኡስ ኣዝዩ ብዙሕ ዕዳ ነዚ መን ክኸፍሎ ይኽእል ኢሉ ጽሒፉሲ፣ ሽጉጡ ልዒሉ ርእሱ ክቐትል ምስ ሓሰበ ድቃስ ወሲድዎ። ከየጥፍኣ ደቂሱ ማለት እዩ። ግን እንታይ ኢሉ ጽሒፉ ኣብታ ታሕቲ? ኣዝዩ ብዙሕ ዕዳ እዩ፣ መን ክኸፍሎ ይኽእል ኢሉ ሕቶ ምልክት ገይሩስ ደቂሱ። ሓደ ሰብኣይ መጺኡ ኢሉ፣ እቲ ጀነራል ኒኮላስ ሽሙ ነይሩ፣ "ኒኮላስ will pay it" ኢሉ ኣብታ ታሕቲ ጽሒፍላ ከይዱ። መን ክኸፍሎ ኢሉ? እቲ ጀነራል ማለት እዩ። ኣነ ክኸፍሎ እየ ኢሉ ጽሒፍላ ከይዱ። እንታይ ክብለኩም ደልየ? ዛንታና ነዚ እዩ ዝመስል። ብዙሕ ዕዳ ነይርናስ መን ክኸፍሎ ይኽእል ኢልና ተስፋ ቆሪጽና ኣብ ገዛና ኮፍ ኢልና ከለናስ ክርስቶስ የሱስ ካብ ሰማያ ሰማያት ወሪዱ ኣነ ክኸፍሎ እየ ኢሉ ዕዳና ከፊሉ ተበጂና። ከምዚ ታሪኽ ዘለና ሰባት ኢና። ኣዝዩ ክቡር ዋጋ ዘለና ሰባት ኢና። ስለዚ ብምንታይ ኢና ተዓዲግና? ብናይ ክርስቶስ የሱስ ደም ዝተዓደግና ሰባት ኢና። እምበኣር ኣሕዋተይ፣ ኣነ ንስኻትኩምን ነዚ የሱስ እዚ ኸኣ ንኹሉ ሳዕ ክንሰብኮ ይግባእ። ኣነ ኩሉ ሳዕ ዝብሎ ሓደ ነገር ኣሎ። እዚ መድረኻትና እዚ መን ጥራይ ክስበኾ ዘለዎ? የሱስ ጥራይ። ኣነ ክስበኾ የብለይን። No way። ናተይ ኣይኮነትን እኮ እዚኣ። ኣገልገልቲ ሂቦምኒ እዚኣ። ናተይ ይመስለኩም እዚኣ? ኖ። ብሕቲ ድያ ተዋሂባኒ? መን እየ ክሰብከላ ዘለኒ? ልክዕ ከምኣ ድማ፣ ኣእዛንና ድማ መን ጥራይ ክሰምዕ ኣለዎ? የሱስ ጥራይ። እዚ ናትኩም ናይ ገዛእ ርእስኩም ንስኹም ተመሓድርዋ ፓሪሽ እያ እዚኣ። ሓንቲ ሰበኻ እያ እዚኣ። እዝንኹም። ንምንታይ ከምኡ ዝብለኩም ዘለኹ? ሎሚ ብቴሌፎናትናን ብኻልእ ናይ ሜድያ ቻናላትን ኣብዚ እዝንና መን እዩ ዝኣቱ ዘሎ? መን እዩ ዝስበኽ ዘሎ? ኣፓርት ካብ ክርስቶስ እንድሕር ዝስበኽ ሃልዩ ኮይኑ፣ እዛ ተመሓድርዋ ሰባኹም፣ ተደሊኹም ሰባ ክትዕድሙላ፣ ተደሊኹም ድማ ክትዓጽውዋ ትኽእሉ፣ እዝንኹም ናይ ስብከት መድረኽ እዩ። የሱስ ዘይስበኽ ተኾይኑ ኣይጠቕመኩምን እዩ። ኣይጠቕመናን እዩ። ኣምላኽ ንባዕሉሲ ነዛ 66 መጽሓፍ እንታይ እያ ቲም ናይዛ መጽሓፍ? ታይትላ እንታይ ትህባ እንተኢልኩሞሲ መን እዩ ክብለኩም? ኣብዚኣ ኣነ የሱስ ክሰብኽ እየ ጽሒፈያ እዩ ዝብለኩም። ስለዚ እዛ መጽሓፍ እዚኣ ድማ ክርስቶስ ጥራይ እዩ ክስበኸላ ዘለዎ። የሱስ ተዘይተሰቢኹ ተበሳጨዉ፣ ሕዘኑ። እዝንኹም ድማ፣ ምኽንያቱ መጽሓፍ ቅዱስ እንታይ እዩ ዝብል? ብትሰምዖን ብትርእዮን እንታይ ተጠንቀቑ ድዩ ዝብል? ስለዚ ንጠንቀቕ ኣሕዋተይ። እዚ ዘመን እዚ ክርስቶስ ዘይስበኸሉ ነገር ንሰምዕ እንድሕር ደኣ ሃሊና፣ ሰባትን ናይ ሰብ ዛንታን ወረታትን እንድሕር ደኣ ንሰምዕ ሃሊና ኮይና፣ ኣምላኽ ክሳዕ ክንደይ ከም ዝኹሪ እናሓሰብና ክንጉህን ናይ እግዚኣብሔር ቅንኣት ክንቀንእን ይግብኣና። እግዚኣብሔር ይባርኩም። ክንጽሊ ኢና። ኣዝዩ ብርቱዕ ሃሩር እዩ ዘሎ። ንቓል ኣምላኽ ግን ብጽሞና ስለ ዝሰማዕኩሞ እግዚኣብሔር ይባርኽኩም። እስኪ ንኣምላኽ ሕጂ ከነኽብሮ ኢና። ስሙ ይባረኽ። እንታይ ይመስል ነይሩ ታሪኽኩም? እንታይ ኢኹም ትመስሉ ነይርኩም ኣሕዋተይ? ኣብ ታሪኽና መን እዩ ኣትዩ? መን እዩ ሰብ ገይሩኩም? መን እዩ ሰብ ገይሩና? ኣቱም ኣሕዋተይ፣ እዚ የሱስ እዚ ካብ ሰማያ ሰማያት ወሪዱ ዋጋ ከፊሉ እንተዘይዕድገና፣ ዕዳኹም ጸብጽቡ፣ ዘርዝሩ እንተትበሃሉ ነይርኩም። ዋ፣ መን ዶ ነይሩ እዩ ካባና ነዚ ጻውዒት እዚ ብቑዕ? ሃሌሉያ። ኣብ ታሪኽና ዝኣተወ፣ ኣብ ታሪኽኪ ዝኣተወ ሓፍተይ፣ ኣብ ታሪኽካ ዝኣተወ ሓወይ፣ እዚ የሱስ እዚ ዘድሓነካን ዝዓደገካን እዚ የሱስ እዚ። እመንዎ እስኪ፣ ከምኡ ኢና ተማሂርና ሎምዓንቲ። ኣሕዋተይ፣ ኣብ ህይወትኩም እዚ ኣምላኽ እዚ ታሪኽ ክቕይር ዝኽእል ኣምላኽ፣ ትራስት ሂም፣ ይኽእል እዩ። ኩሉ ሰብ እኳ እንተፈንፈነና፣ ኩሉ ሰብ እኳ ነዝስ እንተበለና፣ እዚ ኣምላኽ እዚ ግን ኣብ ታሪኽና ኣትዩ ታሪኽ ገይሩልና። ታሪኽና ጽቡቕ ገይርዎ። ጥዒምናን መቂርናን ኣሕዋተይ። እስኪ ሓውና ጆን ኣብ ክንዲ ኩላህና ኮይኑ ክጽልየልና ናብዚ ክጽውዕ እዩ። ነመስግነካ ኣሎና። ጌታ ፍቓድካ ኮይኑ በዚ ምሸት ድማ ዕድልና እዚ ስለ ዝገበርካዮ ልብና ተስፋ ክትመልኦ፣ ካብ ቃልካ ድማ እግዚኣብሔር ንምጽንናዕና ዝኸውን ቃል ክትመልኦ እግዚኣብሔር እዛ ሰዓት እዚኣ ስለ ዝሃብካና ነመስግነካ ኣሎና። እግዚኣብሔር ኣቦ፣ ንስኻ ኣጋጣሚ ትፈልጠን ኢኻ። በዚ ምሸት እዚ እዛ ቃል እዚኣ ተድልዮም ሰባት ርኢኻ፣ ኣለሊኻ፣ ተዛሪብካና ኢኻ እሞ እግዚኣብሔር ነመስግነካ ኣሎና። ታሪኽ እትቕይር ኣምላኽ ስለ ዝኾንካ ተመስገን። ታሪኽ ውልቀ ሰባት፣ ታሪኽ ማሕበራት፣ ታሪኽ ከተማታትን ታሪኽ ሃገራትን ትቕይር ኣምላኽ ምዃንካ ስለ ዘረጋገጽካልና እግዚኣብሔር ብሓቂ ነመስግነካ ኣለና። እግዚኣብሔር ኣቦ፣ ብዙሕ ነገር ኣብ ልብና ክመጽእ ጸኒሑ፣ ቃልካ ብጽሞና ክንሰምዕ እንከሎና እግዚኣብሔር ብዙሕ ነገር ኣብ ሓሳብና ክመጽእ ጸኒሑ። እግዚኣብሔር ኣቦ፣ ደጊምና ድማ እምነትና ኣባኻ ነሐድስ ኣለና ብምኽንያት ዝሰማዕናዮ ቃል። ተስፋ ዝቖረጽናሉ ነገር እንተልዩ እግዚኣብሔር ብሓቂ ተስፋና ናባኻ ነሐድስ ኣለና። እግዚኣብሔር ኣቦ፣ ከም ናኦሚ ይኣክል ኦሮማይ ተወዲኡ ዝበለቶ ነገር ኩሉ ከም ብሓድሽ እግዚኣብሔር ከም ዝሓደስካያ፣ ብኣምላኽ ግናኣ ከም ዝሓደስካን ተስፋኻ ከም ዝሓደስካን እግዚኣብሔር ብዝሃብካና ቃል ልብና ተሓዲሱ ኣሎ እሞ ብሓቂ ንሽምካ ንባርኸካ ኣለና፣ ነኽብረካ ኣለና። እግዚኣብሔር ኣቦ፣ ሕጂ ድማ ንጽሊ ኣለና። ከም ቃልካ ብሓቂ በዛ ሰዓት እዚኣ፣ እዛ ቃል እዚኣ ውሽጦም ኣትያ ክትፍውሶም ዘለዎም ሰባት ንስኻ ርኢኻ መሪጽካ ሂብካዮም ኢኻ እሞ ብሓቂ ኣምላኽ ሕልኖምን ተስፋኦምን ክሕደስ ጎይታ ብሽም የሱስ ንጽሊ ኣለና። ተስፋ ዝቖረጹ እግዚኣብሔር ኣቦ፣ ሕልኖም ዝዓረፎም ንሕጂ ይኣክል ዝበሉ ብስጋዊ ኣምላኽ ኣብ መንጎና ኮፍ ኢሎም ከለዉ ግናኸ ነብሶም ብምተስፋ ምቑራጽ ዝተሕለለ ኣሕዋት እንድሕር ሃልዮም እግዚኣብሔር ኣቦ፣ ብሓቂ ንስኻ ልቦም ክትድህስስ ክትትንክፎም ብሽም የሱስ እጽሊ ኣለኹ። እግዚኣብሔር ኣቦ፣ ብሓይልን ብስልጣንን ክንመላለስ ዝጸዋዕና ህዝቢ ኢና እሞ እግዚኣብሔር ብሓቂ ከኣልነትካን ሓይልኻን ክንለማመድ ክትረድኣና ንጽሊ ኣለና። እቲ ንብህጎን እንደልዮን መንፈስ እግዚኣብሔር ኣብ መንጎና ከም ማሕበር ክመላለስ ንጽሊ ኣለና። ሽምካ ጸዊዕና እግዚኣብሔር ትእምርታትን ሓይልታትን ነይሩ ንማሕበር ክኾነልና ንጽሊ ኣለና። እግዚኣብሔር ኣቦ፣ ብጥዕና ዝሽገሩ ኣሕዋት ንስኻ ተስፋኦም ሓድስ። ብስእነት ዝሽገሩ ኣሕዋት ንስኻ ሓድስ እግዚኣብሔር ተስፋኦም። ብኣምላኽ ብዝተፈላለየ ተስፋ ምቑራጽ እግዚኣብሔር ሕልናኦም ዝዓረቦም ንስኻ ተስፋኦም ሓድስ። ውሉድ ስኢኖም ዝሽገሩ ዘሕለሉ ልቦም ሕቶም ዝመልኦም ኣሕዋትን ስድራ ቤታትን ብሽም የሱስ ማህጸኖም ይከፈት ንብል ኣለና። እግዚኣብሔር ኣቦ፣ ተስፋ ቆሪጾም ድማ ሕጂ ኣነ ተስፋ የብለይን ኢሎም ብጽሞና ዝሳቐዩ ሰባት እግዚኣብሔር ብሓቂ ብሽም የሱስ ንጽሊ ኣለና። ተስፋኦም ይተሓደስ ንብል ኣለና። ኣብ ሃገርና ድማ እግዚኣብሔር ኣዝዩ ከቢድ ኩነታት ክሓልፍ ከም ዘለና ጎይታ ንስኻ ትርኢ ኣለኻ። ተስፋ ዝገበርናዮ ነገር ኩሉ ጸልሚቱ፣ ህዝብና ኩሉ ቁሊሕ ዝበሎ ነገር ኩሉ ሃሲሱ፣ ኣምላኽ ንጽባሕ እንታይ ክሓስብ ከም ዘሎ ጨኒቑ ኣብ ዘሎ ህሞት ኮይንና ነዛ ቃል እዚኣ ንዝክር ኣለና። ሎሚ ምሸት ዝሃብካና ቃል ኩሉ ኣብ ሃገርና ንእውጅ ኣለና። ታሪኽና ክትቅየር ጎይታ ብሽም የሱስ ንጽሊ ኣለና። ኬድና ናብኡ ነእዊ ኣካል የብልናን። ኬድና ናብኡ ንጠርዕ ትካል የብልናን። ከምዚ እኳ ግበረልና ንብሎ ሰብ የብልናን። እግዚኣብሔር ንዓኻ ግን ንእመን ኣለና። ተስፋ ሃገርና ክትሕድስ ብሽም የሱስ ንጽሊ ኣለና። ካብ ዝኾነ ይኹን ሕንፍሽፍሽን ዕግርግርን ወፂኣ ሃገርና እግዚኣብሔር ብህድኣት ሽምካን ስምካን ትኸብረላ ሃገር ምእንቲ ክትከውንሲ እግዚኣብሔር ብየማነይቲ ኢድካ ንሃገርና ክትበጽሕ ንጽሊ ኣለና። ኣብ ቤት ማእሰርቲ ንዘለዉ ተስፋ ቆሪጾም ዘለዉ ድማ እግዚኣብሔር ኣቦ ከምቲ ክትነግረና ዝጸናሕካ ብኣምላኽ ተስፎም ክትሕድስ ኣብ ዘለዎ ንጽሊ ኣለና። ተስፋ ናኦሚ ተስፎም ክኸውን ብሽም የሱስ ንጽሊ ኣለና። ተስፋ ሩት ተስፎም ክኸውን ብሽም የሱስ ንጽሊ ኣለና። ጎይታ ስለ ዝገበርካዮ ተመስገን። ሕጂ እውን ተሪፉ ዘሎ ምሸትና ኩሉ ንስኻ ምሳና ኩን። ዝዋጋኣናን በረኸትናን ተስፋናን ካብ ልብና ክወስድ ዝደሊ ጸላኢ ብስልጣን ሽም የሱስ ክርስቶስ ኔው ክብል ንጽሊ ኣለና። ስለ ዝገበርካዮ ተመስገን። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል።